ርሓቑ ክብሎም እየ። ነዚ ነገረይ ሰሚዑ ዝገብሮ ኩሉ ቤት ኣብ ከውሒ ዝሰርሐ ብልሒ ሰብኣይ ይመስል። የሱስ ጎይታ እዩ። እምበኣርከስ እንታይ ኢና ንምልከት? ቃል እግዚኣብሔር እንታይ ይብለና? ኣምላኽ ወይ እግዚኣብሔር ከም መርዓት ኣይኮነን ብቓላፍና ጌርና፣ በቃ ኣጸባቢቕና፣ ኳሓሒልና፣ ኣጸባቢቕና፣ ሸላሊምና፣ የሱስ ጎይታ፣ በቃ ክርስቶስ፣ ክርስቶስ ኢልና ኣጸቢቕና ኮፍ ነብሎ ኣይኮነን። እግዚኣብሔር ግብሪ ወላይ ከነሰንየሉ ከለና እዩ ልክዕ እቲ ናይ እግዚኣብሔር ምዃንና ከፍልጠና ድኽእል ይብል። ኣብዚ ግን እንታይ ይብል? ተወሳኺ ማለት እዩ፣ ብስምካ ዶ ብዙሕ ኣይገበርናን? ስለዚ ሪኢኹም፣ ቃል እግዚኣብሔር እንታይ ይገብር ነይሩ ኣብዚ እዋን እዚ? ኣይገበርናን ዶ ኢሉ ይዛረብ ኣሎ። ከምዚ ዶ ጌርና ኢና? ብስምካ ዶ ኣጋንንቲ ኣየውፃእናን? ብስምካ ዶ ብዙሕ ከምዚ ገበርናን? ከምዚ ጌርና እንዲና፣ ከምዚ ጌርና እንዲና ይብልዎም ኣሎ። ክርስቶስ ግን ኣይፈለጥኩኹምን፣ ፈሊጠኩም እውን ኣይፈልጥን እየ ይብሎም ኣሎ። ስለዚ ካብዚ እንታይ ኢና ክንዕዘብ ንኽእል? ክርስቶስ ካብ ልብና ሓሊፉ ካልእ ወላ ሓንቲ ዝደልዮ ነገር የለን። ክርስቶስ ካብቲ ኣብ ውሽጥና ኣሚንና ናብኡ እንመላለሶ ወጻኢ ካልእ ዝደልዮ ነገር እግዚኣብሔር የለን። ስለዚ ብዙሕ ናይ ዝገበርና ኣይኮነን፣ ብዙሕ ናይ ተዛረብና ኣይኮነን፣ ብዙሕ ቃላት ናይ ድሸምደድና ወይ እውን ካልኦት መንፈሳውያን መጽሓፍቲ ገናጺልና ናይ ዝፈለጥና ኣይኮነን፣ ብዙሕ ኣጋንንቲ ናይ ዘውጻእና ኣይኮነን፣ ብዙሕ ናይ ዝገበርና ኣይኮነን። እንታይ ደኣ እግዚኣብሔር ልብና ናይ ዝሃብናዮ እዩ። ልብና ናትካ ናይ በይኑ እዩ ናይ ዝበልናዮ እዩ። ርኢኹም፣ ክርስቶስ ንሕና ክንገብር ስለ ዘይከኣልና ደይኮነን ክርስቶስ መጺኡ ብዛ ዓለም ንህይወትና፣ ንህይወቱ በጃ ኣሕሊፉ ልክዕ መስዋእቲ ኮይኑ ካብ ብዙሕ ዘናገፈና። እቲ ምንታይሲ ንሕና ስለምንታይ ደኣ ልብና ክንህቦ ደይንበቅዕ? ንገብር ነይርና እንተንኸውንሲ ክርስቶስ ቅድሚ ምምጽኡ ዶ ኣይምጸደቕናን? ወይ ክርስቶስ ቅድሚ ምምጽኡ ዶ ህይወትና ኣገዳሲ ኣይምኾነን? ወይ ክርስቶስ ቅድሚ ምምጽኡ ዶ በቃ እዚኦምሲ ይኣኽሉ እዮም፣ በቃ ምምጻእ ናተይ ኣየድልዮምን ኣይምበለን ኢሉ? ስለዚ ንምንታይ ንሕናኸ ካብቲ ክንገብሮ ደይንኽእል፣ ካብ ዓቕምና ንላዕሊ፣ ካብቲ ቅድሚ ሕጊ ዝነበረ ጌርካ፣ በቃ ሂብካ፣ ንምንታይ ከምኡ ንኣምን? ስለዚ ክርስቶስ ልብና እዩ ዝደሊ እሞ ኣሕዋት፣ ኣእዳውና ኣልዒልና በዚ ሰዓት እዚ ክርስቶስ በይንኻ ልዕል በል፣ ንስኻ በይንካ ክበር። ልብና ኩሉ ንስኻ ተረከቦ፣ ነገራትና ኩሉ ንስኻ ውሰዶ። ብዘይ ብኣኻ ሓደ እኳ ኣየድልየናን። ክንገብር ኣይንደልን። እስኻ ዘይትኸብረሉ፣ እስኻ ዘይትደልዮ፣ ንስኻ ልዕል ዘይትብለሉ፣ ሽምካ ዘይዝከረሉ ክንገብሮ ኣይንደልን። ናትና ኣይኮነን። እቲ እንታይ ደኣ ክርስቶስ ኣብ ውሽጥና ልብና እሞ መጀመርያ ፊል ንግበሮ፣ ሰንስ ንግበሮ እሞ ትራንስፎርም ንኹን ካብቲ ዝነበረና ናይ ስጋ፣ ካብቲ ዝነበረና ናይ መቓብር ልቢ፣ ካብቲ ዝነበረና ናይ ጥፍኣት፣ ናይ ሞት፣ ናይ ኣዳም ሓጢኣት፣ ክፍኣት፣ በዚ እንዳገበርና ንእግዚኣብሔር ልዕል ከይንብል ኣይንኽእልን ኢና። ስለዚ ቀዳምነት ብክርስቶስ የሱስ ብመንፈስ ኣምላኽ ልብና ትራንስፎርም ይኹን። ሽዑ እግዚኣብሔር በይኑ ልዕል ክብል እዩ። ሽዑ ክርስቶስ እፈልጠኩም እየ እሞ እነሆኹም ኣብ ብዙሕ፣ ኖ፣ ብውሑድ ኣኽቢርኩምኒ ኢኹም እሞ ንዕመ ናብ ብዙሕ ከሽመኩም ድማ በቒዕኩም ኣለኹም ዝብለና እዚ እዩ። ሰብ ብዝግብሪ ኣይኮነን ዝጸድቕ ክብል ከሎ ድማ ነዚ እዩ። ስለዚ ኣሕዋት፣ ካብቲ ልብና፣ ካብቲ ዓቕምና፣ ካብቲ ክንገብሮ ንኽእል ንላዕሊ ክንገብር ኣይንጽዓር። እቲ ምንታይሲ እሱ ኣይኮነን መንፈሳዊ ትርጉም ናይ ህይወት። ብመንፈስ ክንመላለስ፣ ልክዕ እውን ናይ ክርስቶስ ክንበሃል በቲ ውሽጥና ዘሎ ብርሃን እዩ። በቲ ኣእዳውና ዝገብሮ ኣይኮነን፣ በቲ ልብና ድሪኦ ነገር እዩ፣ በቲ መንፈስ ዝልውጠና ነገር እዩ። ስለዚ ካብ መንፈስ እግዚኣብሔር ዝተላዕለ እንተገበርና ደኣ እምበር፣ ካብ ገዛእ ርእስናን ኣተሓሳስባናን ተበጊስና እንተገበርና፣ ንየሱስ ወይ እውን ልዕል እንተበልና፣ ዝገበርና ከይመስለኩም፣ ኣይገበርናን። ስለዚ መንፈሳውያን ኮና እውን እዚ ነገር እዚ ክሽውደና ይኽእል እዩ። ኣይፈለጥኩኹምን ከቶ፣ ፈሊጠኩም እውን ኣይፈልጠኩምን እየ ክብሎም እየ ኣብቲ ግዜ እዋን፣ ኣብቲ እዋን እቲ እዩ ዝብል ዘሎ። ከም መንፈሳውያን ነገር ድማ ንሕና ፕሩፍ ስለ ንደሊ፣ በቃ ሰብ ናይ ጭብጢ ነገር ስለ ዝኣምን ወይ እውን ዝተጨበጠ ነገር ክገብር ስለ ዝደሊ፣ እንታይ እዩ ዝገብር? ባዕሉ እዩ ዝገብር። ይሰርሕ፣ ይጽዕር፣ ንእግዚኣብሔር ልዕል ከብሎ፣ ላዕልን ታሕትን ይብል፣ ናብ የማን፣ ናብ ጸጋም፣ ናብ ቅድሚ፣ ናብ ኩሉ ይጎይ። ግን እዚ ይመስለኩም ንእግዚኣብሔር ልዕል ከብሎ ዝኽእል? ኣይኮነን። ልብኻ ርግእ ኢልካ ክርስቶስ ምስ እትቕበል፣ ክርስቶስ ምስ እትፈልጦ እዩ። ሪሌሽንሽፕ ምስ ክርስቶስ ምስ ዝህልወካ እዩ ማለት እዩ። ስለዚ መንፈሳዊ ኮንካ እውን ንስኻ ከምኡ ክትገብር ወይ እውን ብኸምኡ መንገዲ ቅኑዕ ክመስለካ ይኽእል፣ ወይ እውን መንፈስ ኣምላኽ በቲ ንስኻ ትገብሮ ነገር ዝሕጎሰልካ ክመስለካ ይኽእል እዩ። ግን ኣይኮነን። እግዚኣብሔር ብንገብሮ ተሓጒሱ ኣይፈልጥን። ብንገብሮ እውን ባህ ኢልዎ ኣይፈልጥን። እቲ እንታይ ደኣ ብክርስቶስ ንሕና ክንሕጎስ፣ ክርስቶስ ድማ፣ ኣቦ ድማ ብክርስቶስ ኣቢሉ ንዓና ክርእየና እምበር፣ ብግብሪ ናብዛ ሰዓት እዚኣ ክርስቶስ ወይ እውን እግዚኣብሔር ዝፈርደና ነይሩ ተዝኸውንሲ፣ ቀደም ኣብዚ ኣይምሃለናን፣ ሞይትናስ ኣብ ካልእ ምሃለና። ክርስቶስ ግን ተበጅልና እዩ። ክርስቶስ ግን ህይወቱ ኣሕሊፉልና እዩ። ንሕና ድማ ናይ ክርስቶስ ክንከውን፣ ሪሌሽንሽፕ፣ ዝምድና ምስ ክርስቶስ፣ በቃ ብፍቓድ ኣምላኽ እናተመላለስና፣ እሱ ዝበለና እናሰማዕና፣ ናይ ፍቕሪ ሰባት ክንከውን፣ ናይ ክርስቶስ ሰባት ክንከውን፣ ብክርስቶስ እንመላለስ ክንከውን ይግባኣና እዩ። ሃሌሉያ። እግዚኣብሔር በይኑ ልዕል ይበል። እግዚኣብሔር በይኑ ይኽበር። የሱስ ጎይታ። ሃሌሉያ። ስለዚ ሎሚ ኣብዚ ተኣኪብናሉ ዘለና መዓልቲ ወይ እውን ኣብዚ ዘለናሉ እዋን፣ ኣብዚ ዘለናዮ ቦታ ዝሃለናሉ ምኽንያት ሓደ እግዚኣብሔር ልዕል ከነብሎ እዩ። ብተግባራትና ከይመስለኩም ወይ እውን በቲ ንዛረቦ ጽቡቕ ቃላት ከይመስለኩም፣ ካብ እምነትና ዝተበገሰ፣ ካብ እምነትና ዝተላዕለ፣ ካብ ልብና ዝነቐለ ነገር እዩ ዝጽበ እግዚኣብሔር። ንሱ እዩ ኸዓ እቲ ፒዩር ክርስቲያኒቲ ክበሃል ዝኽእል። ናይ ክርስቶስ ከብለና ዝኽእል ከዓ እዚ እዩ። ካብዚ እዩ፣ ካብ ኣዳም ክፈልየና ዝኽእል፣ ብክርስቶስ ክፈልየና ዝኽእል እዚ ነገር እዚ እዩ። ስለዚ ንሕና ድማ ኣሕዋት፣ ልብና ናይ እግዚኣብሔር፣ ልብና ናይ ክርስቶስ፣ ብመንፈስ ዝመላለስ ሓደ ናይ ክርስቶስ ልቢ ክህልወና፣ ናይ ክርስቶስ መንፈስ ኣብ ህይወትና ክህሉ፣ እሱ ጥራይ ክህሉ፣ በቃ በይኑ ክኸብር፣ ንሱ በይኑ ልዕል ክብል። ብግብርና ዝጸድቕ ነይሩ እንተዝኸውን፣ ወይ ግን ብግብርና በቃ ናብቲ መንፈሳዊ ብጽሕና ክንበጽሕ ንኽእል ነይርና እንተንኸውንሲ፣ ኣይ፣ ክንደይ ከቢድ ምኾነ። እግዚኣብሔር ግን ኣቕሊልዎ እዩ። በቃ ካብ እምነትኩም ዝተላዕለ፣ በቃ ነታ ልብኹም እየ ዝደልያ ኣነ ኢልና እዩ። ንዓ ንሃቦ፣ ንዓ እውን ንመላለሰሉ፣ ብቓል ኣምላኽ ድማ ንዓ ንስገደሉ ማለት እዩ። የሱስ ጎይታ፣ ሃሌሉያ። እግዚኣብሔር በይንኻ ልዕል በል፣ በይንኻ ተባረኽ። መንፈስ ቅዱስ ኣብ ህይወትና ንስኻ ንበይንኻ ክበር። ንስኻ እቲ ክርስቶስ ወዲ ኣምላኽ፣ ኣምላኽ ከም ምዃንካ ኣብ ህይወትና ድማ ክትነግስ ፈቒድናልካ ኣለና። ሃሌሉያ። የሱስ ክርስቶስ ጎይታ እዩ። የሱስ ጎይታ እዩ። ሃሌሉያ። ኣብ ማርቆስ ምዕራፍ 3 ቁጽሪ 14 እንታይ ይብለና? ምስኡ ምእንቲ ክኾኑን ክሰብኩን ምእንቲ ክልእኮም 12 ገበሮም። ሕሙማት ከሕውዩ፣ ኣጋንንቲ ከውጽኡ ድማ ስልጣን ሃቦም ይብለና። እንታይ እዩ ዝብል ዘሎ ኣብዚ መልእኽቲ እዚ? ነዚ ጸሎት፣ ነዚ ንብሎ ዘለና ድርኺት ወይ ነዚ ዝብሎ ዘለና ሞር ክላሪፋይ ገይሩ ካብ እምነት ንዕኡ ልዕል ክነብሎ ክሕግዘና ዝኽእል ቃል ኣምላኽ ኣብ ማቴዎስ ምዕራፍ 3 ፍቕዲ 14 እንታይ ይብል? ከምኡ ይብል ማለት እዩ። ምስኡ ምእንቲ ክኾኑ ክሰብኩን ምእንቲ ክልእኮምን። ቀዳምነት ክርስቶስ ኣብዚ ሰዓት እዚ ነቶም 12 ሃዋርያ ንሓደ ሚሽን ታርጌት ክገብሮም ከሎ፣ ንሓደ ዕላማ ከቑሞም ከሎ፣ ንሓደ መጻኢ፣ ንሓደ ክገብርዎ ዝኽእሉ ንጥፈታት ብመንፈስ ክዓዩ፣ ናብ መንፈስ በቃ ክንመጣጠሩ፣ ንናይ ስም እግዚኣብሔር ንወንጌል ክበራበሩ ክትስኡ ቅድሚ ምግባሩ ምስኡ ምእንቲ ክኾኑ ደለዮም እዩ ዝብለና። ርኢኹም ኣሕዋት፣ ቀዳምነት ምስ ክርስቶስ ኢኻ ክትከውን። ቀዳምነት ክርስቶስ እዩ ኣብ ህይወትካ ክኸብር። ቀዳምነት ንሱ እዩ ዘቐድም። ካልእ ቀጺሉ ክስዕብ እዩ። ግብሪ ዲኻ ትደሊ? ንሱ ክበካ እዩ። ብኢድካ ዲኻ ንእግዚኣብሔር ልዕል ከተብሎ ደሊኻ? ንሱ ክበካ እዩ። ክርስቶስ ከይፈለጥካ፣ ክርስቶስ ከየላለኻ፣ እግዚኣብሔር መን ምዃኑ በይናይ መንገዲ ክኸብር ከይፈለጥካ፣ ብመንገድኻ ንእግዚኣብሔር፣ ብመንገድኻ ንክርስቶስ ልዕል ከተብሎ ተፈቲንካ፣ ሓወይ ተጋጊኻ ኣለኻ። ንዓ ተመለስ። መጀመርያ ክርስቶስ ፍለጥ። መጀመርያ ክርስቶስ ተላለዮ። ሄልካ ጀምር። ከም ዘለኻዮ ኣፍቂርካ እዩ። ርኢኻ፣ ኣብ ቅድሚ ክርስቶስ ጽቡቕን ብሩህን ኮንካ ክትርከብ እሞ፣ በቃ ሓደ ነገር፣ እያ፣ እዚ ወደይ፣ በዚ ድማ ልዕል ከብሎ እየ። ዝተባረኸ፣ ያ፣ እዚ ወደይ፣ በቃ ርኢኻ፣ ክንድዚ እንዲ ገይርለይ፣ ክንድዚ እኮ የምጽለይ፣ ገለ ኣይኮነን ይብለካ ኣለኹ። ገና ተቖማጢዕካ ከለኻ፣ ገና ኣብቲ ሓጢኣት ከለኻ፣ ገና መጥፍእን ከለኻ፣ ገና እንዳከሰስካዮ፣ ገና ይሙት እንዳበል፣ እንዳፈረድካዮ እንከለኻ፣ ገና እዩ ኣፍቂርካ። ሕጂ መጺኻ ክገብር እየ፣ በዚ ገይረ እውን ኣብዚ ደረጃ እዚ ከብጽሖ እየ፣ በዚ እውን ከፍቅሮ እየ ትብል ተኾንካ፣ በዚ እውን ክፈልጠኒ እዩ ትብል ተኾንካ፣ ተጋጊኻ ኣለኻ። እቲ ምንታይሲ፣ ክርስቶስ ልብኻ ከም ዘላታ፣ ክርስቶስ ነታ ዘለኻያ ነገር ከም ዘለኻያ ክቕበለካ እዩ ዝደሊ። ድሓር ባዕሉ ከዕብየካ እዩ፣ ባዕሉ ክቕይረካ እዩ። ንስኻ ክትቅይሮ ትኽእል ነገር ሓደ እኳ የለን። ስለዚ ስም ኣምላኽ በይኑ ልዕል ይበል። ኦ ፈጣሪ ኩሉ ዓለም ዝኾንካ እግዚኣብሔር፣ ንዓና ንውሉድካን ንባርያኻን ብኸምዚ መንገዲ ኣፍቂርካ ገና ካብ ባዶነት፣ ካብ ጭቃ፣ ካብ ክፉእ፣ ካብ ሓጢኣት፣ ካብ ዝሙት፣ ካብ ርኽሰት ኣውፂእኻ እግዚኣብሔር ኣብዚ ደረጃ እዚ ብፂሕካ ስምካ ልዕል ከነብሎ ረዲእካና ኢኻ። ጌጋ መንገዲ ንኸይንሕዝ፣ ስምካ ብኻልእ መንገዲ ወይ እውን ተግባራት ናይ ክርስትና ብጌጋ መንገዲ ንኸይርድኦ ድማ እግዚኣብሔር ብንቕሓት መንፈስ ቅዱስካ ጌርካ ኣእምሮና ለውጦ። ኣእምሮና በቲ ንስኻ ክንርድኦ ትደሊ፣ በቲ ንስኻ ክንከዶ ትደሊና መንገዲ ምርሓዮ እግዚኣብሔር። እግዚኣብሔር ኣብ ዘለናዮ መንገዲ ንስኻ በይንኻ ልዕል ክትብል እዩ። እግዚኣብሔር ንስኻ ዘለኻዮ ቦታ ንስኻ በይንኻ ልዕል ክትብል፣ ንስኻ በይንኻ ፈጣሪ፣ ንስኻ በቃ ንስኻ ኢኻ። ስለዚ ማንነትካ በቲ ናትና በቲ ግብሪ እዳውና ዝትካእ ከም ዘይምዃኑ እግዚኣብሔር ሓይልኻን ክብርኻን በዚ ኣመስኪርካ ልዕል በል ንብለካ ድማ በዚ እግዚኣብሔር ኣቦ ክብርን ምስጋናን ንዓኻ ይኹን። በቲ ሰብ ዝገብሮ፣ በቲ ናይ ሰብ ኣእዳው፣ በቲ ስራሕ ናይ እግዚኣብሔር በቃ በቲ ትፅዕሮ ብኡ ስለ ዘይትኸብር እግዚኣብሔር ልዕል በል። ብኡ ተዝኸውን ዝሕሰቦ ክንደይ ምስኪን እንተረስዐ፣ ክንደይ ገይሩ ዘይፈልጥ ግን ከዓ ብልቡ በቃ ክርስቶስ ዝብል፣ ክንደይ በቃ ዓቕምን ክገብር እንዳኸኣለ ግን ከዓ ባይታ ብምስኣን ክንደይ ሰብ ምጠፍአ ኢኹም ሕሰብዎ። ብዙሕ ምጠፍአ፣ ብዙሕ እውን ኣይምተረኽበን። ክርስቶስ ንዝገብሮ ጥራይ መምዩ ክረክብ ዝኽእል ነይሩ እንተዝኸውን ወይ መምዩ ከጽድቕ ዝኽእል ነይሩ እንተዝኸውን ብዙሕ ምጠፍአ። ሓደ ንኹሉ ማዕረ ክገብሮ ዝኽእል፣ ማዕረ ብማዕረ ድማ ንኹላህና ከማእክለና ዝኽእል ብክርስቶስ የሱስ ልብና ክረኽቦ ስለ ዝኸኣለ እዩ። ስም እግዚኣብሔር ልዕል ይበል። ስም እግዚኣብሔር በይኑ ይኽበር። ሃሌሉያ። ላማቪያ ጋላማቫ ላማላዶስ ላማቪያ ላማቮ ጋላማቫ ላማቫላ ሴሬሜ ቬሌ ሜቬሌ ገሌ ሜሌዶስ። ኢየሱስ ንሱ እቲ ክርስቶስ ወዲ ኣምላኽ፣ ኣምላኽ ብምዃኑ በዚ ኢና ነኾርዕ፣ በዚ ኢና ድማ ንሕበን። ስም ኣምላኽ ልዕል ይበል። የሱስ ክርስቶስ ጎይታን ኣምላኽን እዩ። ስለዚ ሎማዓንቲ ኣብዚ ውሽጢ ቤት ኣምላኽ ተረኺብና ምስ ኩልና ዘዘለና ኣብ ቅድሚ ኣምላኽ ክንራኸብ ኢና መፂና። በቃ መፂና ህላውነትና ስለ ዘገድሶ ኣይኮናን መፂና። ያ ኣገድሶ እዩ፣ ህላውነትና የገድሶ እዩ። ብመንፅር ናይቲ ህላውነትና ድማ ልብና ናብኡ ክጥወ ከማዕዱ፣ ነገራትና ኩነታትና ኩሉ ደርቢና፣ ዝፀናሕናዮ ዝነበርናዮ ኩሉ ህይወትና ገዲፍና ከም ብሓድሽ ሄይልና ልብና እንካ ተረከባ ንስኻ ልዕል በል። ንግሆ ንግሆ በቃ ንስኻ ክትከብር፣ ምሸት ኩሉ ናይ ህይወትና ሰዓታት ንስኻ በይንኻ ክትከብር ይግባእካ እዩ ክንብሎ ኣብዚ ሰዓት እዚ ይግባኣና እዩ። ልብና ምስኡ ዝራኸበሉ ሰዓት ተረኺቡ ከሎ ልብና ምስኡ ክራኸበሉ ዝኽእል ባይታ እዩ እዚ። ብዙሕ ሰብ ነዚ ቻንስ፣ ነዚ ግዜ እዚ፣ ነዚ ዕድል እዚ ክረኽቦ ኣይከኣልን። ነዚ ክረኽቦ ብዘይምኽኣሎም ብስም እግዚኣብሔር ኩሉ ሻዕ ኣብ ልብና እዮም ክንጸልየሎም ድማ ይግባእ እዩ። ናብኡ ኢና ድማ ንሕና ኣሬንጅ ንኸውን፣ ታርጌት ንኸውን። ስለዚ እሶም ኣብኡ እናሃለዉ ንሕና ኣብዚ ክንርከብ ክኢልና ኣለና። ስለዚ እንታይ ንገብር ኣለና? እንታይ ከነብጽሕ ንኽእል? እንታይ ከ ክንብሎ ንኽእል ንእግዚኣብሔር? ልብና ኣበይናይ ደረጃ ኣሎ? ኩነታትና ግደፍዎ፣ ኣበይ ናይ ኩነታት ዓለም ኣብ ዓለም ይትረፍ። እዚ ቤት መቕደስ ኣምላኽ እዩ። ቤት መቕደስ ኣምላኽ ድማ ኣምላኽ በይኑ ንልብና ከመይ ኩነታት በይናይ መንገዲ ክመርሖ ይኽእል? በቃ ምስኡ በይኑ ንራኸበሉ እዋንን ሰዓትን እዩ እሞ እግዚኣብሔር ኣሕዋት፣ በቃ ናይ እግዚኣብሔር ሰዓት በይኑ ክኸብረሉ እዩ ዝግብኦ። ኣነ ቀናእ ኣምላኽ ኢሉ እግዚኣብሔር ይቐንእ እዩ። እግዚኣብሔር ይቐንእ እዩ። እዚ ክብል ከሎ ግን ንሕና ክንዓቢ ከለና ኣይኮነን ንቐንእ፣ ንሕና ክነጠፍእ ከለና። እቲ ቅንኢ እኮ ቅንኢ ከምዚ ናይ ንሕና ንቐኖ ቅንኢ ኣይኮነን። እቲ ቅንኢ እቲ ናይ ፍቕሪ ቅንኢ እዩ። እቲ ናይ ዕቤት ቅንኢ እዩ። እቲ ንዓና ክኸውን ዝግብኦ ነገርስ ገና ንሕና ብሕሱር ክንቋማጣዕ ከለና ክርኢ ከሎ በዚ ይቐንእ። ንምንታይ? ባዕሉ ዝፈጠረና ትንፋሶ እንዲና። ከመይ ዘይሓርቕ፣ ከመይ ዘይሓስብ? ያ ማዕረ ክንድዚ እዩ እግዚኣብሔር ዝቐንእን ዘፍቅረና። ቅንኢ ናይ እግዚኣብሔር ኩሉ ዘጠቓለለ እዩ። ስለዚ ኣብዚ ናይ እግዚኣብሔር በቃ ኣብዚ በፂሕና ኣለና። ብቓል ኣምላኽ በዚ ደረጃ እዚ ኣብዚ ድሒና ክርስቶስ ተረዲእና ቃል ኣምላኽ ልዕል ክንብሎ ተረኺብና ኣለና። እዚ ማለት ኣብቂዑ ኣይኮነን፣ ክቕጽል እዩ፣ ደው ኣይብልን እዩ። ንሕና ብህይወት ክሳብ ዝሃለና፣ እቲ ክርስቶስ ስጋዕ ዝመጸና፣ መርዓዊ ክሳብ ዝመጽእ፣ ኩሉ ነገር ስጋዕ መፈጸምትኡ ዘብጽሕ ዕላማና ገና ኣብ ህይወት ክንነብር እዩ። ዕላማ እንተዘይህልወና፣ ክግበር ዝኽእል ነገር እንተዘይህልወና፣ ወይ እውን ሓይሊ ወይ ከዓ ክንገብሮ ዝግብኦና ነገር እንተዘይህሉስ ኣብዚ ኣይምሃለና፣ ብህይወት ምን ኣይምጸናሕናን። ክርስቶስ መጺኡ ቀደም ቦግ ኣቢልና ምኸደ። ስለ ዘለና እዩ። ዕላማ ስለ ዘለና እዩ። ክንገብሮ ዘግብኣና ነገር ስለ ዘለና እዩ። ስለዚ መንፈሳውያን ኮይና ኢልና ኩሉ ጠጠው ነብለሉ። በቃ ክርስቶስ ኣብ ኢየሱስ ናይ ገለይ ናይ መድሓኒየይን ተቐቢለ እየ፣ በቃ ኩሉ ነገር ኣብቂዑ እዩ ኢልና ንድሕሪት ወይ እውን ጠጠው ንብለሉ ኣጋጣሚ እኳ ደኣ ሽዑ እዩ እቲ ምኻድ ዝጅምር፣ እቲ ክኸየድ ዝግብኦ፣ እቲ ክብጻሕ ዝግብኦ፣ እቲ ክድሕን ዝግብኦ፣ እቲ ክዝራእ ዝግብኦ። ሽዑ ኢኻ ኢድ እግዚኣብሔር ትኸውን፣ ሽዑ ኢኻ እግሪ እግዚኣብሔር ትኸውን፣ ሽዑ ኢኻ መኸዳ መንፈስ ቅዱስ ትኸውን፣ ሽዑ ኢኻ ኣገልጋሊ ክትከውን። በዚ ስኻ ትገብሮ ነገር ስለ ዝህሉ ብመንፈስ ድሒንካ ውሽጥኻ ሰላም እንተመልአ ክርስቶስ ብምሉእ ልብኻ ኣላሊኻ እውን ኣብ ዓለም ደው እንተበልካ በቃ ሽዑ ኢኻ ንጥፉኣት ከተድሕን፣ ቃል ኣምላኽ ክትዘርእ፣ ዘርኢ ዘሪእካ ከተብቁል ሓላፍነት ትስከመሉ እዋን እዩ። ስለዚ ዘለናዮ ግዜ እግዚኣብሔር በይኑ ልዑል ዝብለሉ ኮይኑ፣ ንሕና ድማ ከም መንፈሳውያን ናይ ኢድ እግዚኣብሔር ኮይና እናዓሉ እዩ። ከምቲ ዝበልናዮ ግን እንታይ ደኣ እግዚኣብሔር ኢድና ኮይኑ ክኣልየና እንተኾይኑ፣ ወይ እውን እግዚኣብሔር በቃ ብመንገዱ ልክዕ እቶም ዝደልዮም በቃ ሰባት ብምሉኡ ምድሓን ናይ እግዚኣብሔር ክእውጆ ዝኽእለሉ እዋን መዓስ እዩ እንድሕር ደኣ ኢልና፣ ንሕና ልብና ናይ ክርስቶስ ምስ ዝኸውን እዩ። ልብና በይኑ ምስ ዝብሕቶ እዩ። በቃ ንሱ በይኑ ምስ በሓቱ ልብና በቲ ንሱ ክኸዶ ዝኽእል መንገዲ ክንምራሕ ምስ ጀመርና፣ በቃ ሪሌሽንሽፕ ምስ ጋድ ኣብዚ ፈጺምና ኣለና። በዚ ድማ ክርስቶስ ብኣና ይኾርዕን ይፈልጠኩም እየ። ኣብ ብዙሕ እነኹ በቃ ነቶም ልክዕ ከምቶም ንበዓል ሰለስተ፣ ንበዓል ሓሙሽተ፣ ንበዓል ሓደ ኣብ ውሑድ ኣኽቢርኩምኒ፣ ኣንዕመ ኣብ ብዙሕ ክሾመኩም ድማ በቒዕኩም ኣለኹም ዝበሎም ልቦም ብምሃቦም እዩ። ስለዚ ብኹሉ ነገርና ድማ ንሕና ንክርስቶስ ልብና ከይነዓቕና፣ በቃ ከይበቐቕና ኩሉ እንትናና ክነወፍየሉ ይግባእ። ኩሉ ካብ እምነት እዩ ዝጅምር። ኩሉ ካብቲ ንሕና ክንገብሮ ዝግብኣና ነገር እዩ ዝነቅል። ካብቲ ናህና ፍቓድ እዩ፣ ነፃ ምርጫ። በቃ ብነፃ ምርጫ እዩ እግዚኣብሔር ኣባና ክዓይ ዝጅምር። ያ ቀሊል ክመስል ይኽእል እዩ። እግዚኣብሔር በቃ ነፃ ምርጫ ጌርካ በቃ ዋ ከምዚ ደኣ እሞ ብዙሕ ዕዮ እንዲ ዘለና ቅድሚ ክርስቶስ ቅድሚ ምፍላጥና እንድሕር ደኣ ከምዚ ኮይኑ ድሕሪ ክርስቶስ ከመይ ክኸውን ይኽእል? ክኸብድ እዩ ንብል ንኸውን፣ ግን ኣይኮነን። እቲ ነፃ ምርጫ ዝበሃል ልብኻ ባዶ ምዃን ማለት እዩ። በቃ ብዘይ እንታይ ኣነ ትርጉም የብለይን ብዘይ ብኣኻ ክንብል ከለና እዩ። በቃ መንፈስ ኣነስ ሓይሊ የብለይን ድኹም እየ ማለት እዩ። እቲ ነፃ ምርጫ ዝበሃል እኮ ኦርጋናይዝ ጌርካ እቲ ክወፅእ ዝግብኦ ኣውፂእኻ እቲ ክተርፍ ዝግብኦ ጌርካ ገለ መላይ ነፃ ክትገብሮ ከለኻ ውሽጥኻ እዩ። ካብቲ ዓለም ዝነበርካዮ ህይወት፣ ካብቲ ዝነበርካዮ ናይ ርኽሰት ህይወት ኩሉ ግድፍ ኣቢልካስ ልብኻ እንካስ ክበል በታ ስኻ ትደልያ ተጠቀመላ ክርስቶስ ጎይታ። በቃ ክርስቶስ እዚኣ እዩ ዝደሊ። እዚኣ ተጌርና ተዓዊትና ኣለና ማለት እዩ። እግዚኣብሔር ይመስገን። የሱስ ክርስቶስ ጎይታን ኣምላኽን እዩ። እቲ የሱስ ንሱ ክርስቶስ ወዲ ኣምላኽ ኣምላኽ እዩ። ንሱ በይኑ ልዕል ክብል ድማ ይግብኦ እዩ። ንሱስ ብሩኽ እዩ። ንሱስ ርህሩህ እዩ። ከም ዘለናዮ መን ከምኡ ገይሩ የፍቅረካ? ማንም እንትርፎ ክርስቶስ። መን እንዳጸረፍካዮ እንዳሰቐልካዮ የፍቅረካ? እንትርፎ ክርስቶስ። ልብና ካብ ምሃብ ድማ ኣይንበቅቕን። ልብና ክንህቦ ስለ ዘይበቐቕና ድማ ሎሚ ኣብ ቤቱ ደው ኢልና ምስ ኣሕዋት ስም እግዚኣብሔር ልዕል ከነብል እኔና ደው ኢልና። እግዚኣብሔር በይኑ ልዕል ይበል። እግዚኣብሔር በይኑ ከፍ ይበል። እቲ የሱስ ንሱ ክርስቶስ ወዲ ኣምላኽ ኣምላኽ እዩ። ሃሌሉያ። ውሽጥና ብዝኾነ ይኹን መንገዲ ኣብዚ እዋን እዚ ክትሓዝ ኣይግባእን። ውሽጥና በቃ ክርስቶስ ጥራይ ክብል ዝግብኦ። እግዚኣብሔር ኣይትንበሩ ዓለም፣ በቃ ክርስቶስ እናበልኩም ንበሩ፣ ክርስቶስ እናበልኩም በቃ ስገዱ፣ በቃ ክርስቶስ እናበልኩም ኣይትስርሑ፣ ገንዘብ መሓዝ ግደፍዎ፣ ኩሉ ግበሩ ኣይበለና። ልብኹም ግን ንዓይ ሃቡኒ መጀመርያ እሞ ሽዑ እቲ ዝተረፈ ካልእ ባዕለይ ከቕብለኩም እየ። ኢደይሲ ንኹሉ ከተብጽሕ ትኽእል እያ፣ ሓጻር ኣይኮነትን። በቃ ፕሩፍ ክትከውን ወይ ከዓ ሳክሰስ ወይ ከዓ ከምዚ ጻዕሪ ወይ ከዓ ክትገብር ስለ ትኽእል፣ ውጽኢት ብፕሮሰስ ከም ዝመጽእ ዓለም ስለ ትነግረካ ከምኡ ከይመስለካ ናይ መንፈሳዊ ነገር ሚራክል እዩ፣ ጸጋ እዩ፣ ተኣምራት እዩ፣ ሓይሊ እዩ። በዚ መንገዲ እዚ ድማ ኣብ ዓለም ከንብረካ እዩ። ስም እግዚኣብሔር ልዕል ዝበለ ይኹን። እዚ እዚ ዘለና ግዜ እግዚኣብሔር በይኑ ልዕል ክንብል ግቡእ ግዜ እዩ። የሱስ ክርስቶስ ጎይታ ኣምላኽ። ስም ኣምላኽ ልዕል ይበል። እግዚኣብሔር በይኑ ልዕል ይበል ኣሕዋት። ልክዕ ከምዚ፣ ብኸምዚ፣ በቃ በዚ መንገዲ እዚ ኢና ክንፍለ ንኽእል። ካብቲ ዘሎ ብዓለም ወይ ከዓ ቅድሚ ኣዳም ዝነበረ ዘመን በዚ መንገዲ እዚ ኢና ክንፍለ ንኽእል። ናይ ልቢ፣ ናይ እምነት ብምዃንና፣ ናይ ርድኢት፣ ናይ ነፃ ምምራፅ ስለ ዝኾነ፣ ናይ ምቕባል፣ ናይ ምርድዳእ፣ በቃ ብውሽጢ ዝስራሕ ነገር ከይረኣኻ ምእማን ብፅና በዚ መንገዲ እዚ ክፈልየና ዝኽእል ካብቲ ዝነበረ ዘመን። ዘመንና ብግቡእ ተረዲእና፣ ዘመንና ዘለናዮ ናይ ምሕረት ዘመን ብግቡእ ተቐቢልና፣ እቲ ዝግብኣና ጌርና ካብ ዓለም ክንወፅእ ድማ ግቡእናን ተራናን እጃምና ከነበርክት፣ ብመንፈሳዊ ጉያና ድማ ባህ እናበለና ናብ እግዚኣብሔር ክንቀርብ ይግብኣና እዩ። ስም ኣምላኽ እግዚኣብሔር ዝተመስገነ ይኹን። ስለዚ ሕጂ ድማ በቃ ንሱ በይኑ ልዕል ዝብለሎ ኣጋጣሚ ተፈጢሩልና ኣሎ። ከምዚ ልክዕ ክረኽቦ ዘይከኣለ ብዙሕ ዕድላት ኣሎ። ንዕኦም እናዘከርና፣ ከምኡውን ውሽጥና፣ የሱስ ክርስቶስ ኣብ ውሽጥና እናኽበርና፣ ልዕል እናበልና፣ እቲ ብደገ ዘሎ ክርድኣና ክሰምዓና ዘይክእል ጸላኢ ንሕና ብዝኾነ ምንቅስቓሳት ክንፈጥረሉ ንኽእል ኢና። ክርስቶስ ከምኡ እዩ ዝብለና፣ "ጸሎት ጻድቃን ብግብራ ከተስልጥ ትኽእል እያ።" ስለዚ ንሕና ጻድቃናት እንዲና፣ ከምኡ ኢና ኸዓ ክርስቶስ ከምቲ ዝበለና እንዲና፣ ኣብ ቤቱ ድማ ተረኺብና ኣለና። ስለዚ ኣብዚኣ ኾና ድማ ምስቲ ዝተረፈና ግዜ እግዚኣብሔር ልዕል ክነብሎ ኢና፣ በይኑ ድማ ክነኽብሮ ኢና። እግዚኣብሔር ጎይታ የሱስ ዝተባረኸ ይኹን። ንቐጽል። ሃሌሉያ፣ እግዚኣብሔር ይመስገን። ኣሜን። ንኣምላኽ ከዓ ሕጂ ክነኽብሮ ኢና። ሃሌሉያ። ንሱ ኣብዚ ከም ዘሎ እስኪ እንዳሓሰብኩም፣ ኣምላኽ ናይ ቁጽሪ እዩ። ከምቲ ሓውና ዝብሎ ዝነበረ፣ ኣምላኽ ልብና እዩ ዝርኢ። በቃ ካብ ልቢ ዝኾነ፣ ይቕሬታ፣ ብኣምሓርኛ እየ ክዝምር፣ ግን እቲ ትርጉም ክነግረኩም ክፍትን እየ። ቀድሞም ክብር የበቃነ ማለት ሲ፣ ዓለም ከይተፈጠረ ከሎ፣ ሰብ ከይተፈጠረ ከሎ፣ ኩሉ ነገር ምንም ከይተፈጠረ ከሎ ሲ፣ ንስኻ ሲ በቃ ትኽበር ነይርካ እዩ ዝብል። ንስኻ ትኽበር ነይርካ እዩ ዝብል። ሃሌሉያ። ሃሌሉያ። ንሱ መጀመርያ የብሉን፣ ንሱ መወዳእታ የብሉን። ንግዜ ንሱ ፈጢርዎ እምበር ንሱ ኸዓ ብግዜ ዘይውሰን ኣምላኽ። ሃሌሉያ። ኣምላኽና ሲ ብጣዕሚ፣ በቃ ብጣዕሚ ዝገርም ኣምላኽ እዩ። እቲ ንሪኦ ሰማይን ምድርን ከዋኽብቲ ኩሉ ንሳቶም ከይተፈጠሩ ከለውስ ንሱስ ኣብ ሰማይ ይኽበር ነይሩ፣ ይምለኽ ነይሩ። ሃሌሉያ። ንሕና ኸዓ ብዝረኣናዮ ክነምልኾ ኢና። ሃሌሉያ። ቀድሞም ክብር የበቃነ ሞልቶ የተረፈ ክብል የበቃነ። ሞልቶ የተረፈ ተገብቶክ እንጂ ማብዛት ያውቃል ስለጎደለ። አንሶብህ ምስጋናና ክብር ኣደባባይ ወጥተህ ማትደምር ኢየሱሴ ትልቅ ነህ የምትደነቅ። ሃሌሉያ። ቀን አንድ ተብሎ ሳይጀመር ግዜስ ንስኻ ፈጢርካዮ እምበር፣ ግዜስ ኣይውስነካን እዩ። ንግዜስ ንስኻ ፈጢርካዮ እምበር፣ ግዜስ ኣይውስነካን እዩ። ቅድሚ ግዜ ዝነበርካ፣ ግዜ እውን ዘይውስነካ። ንግዜስ ንስኻ ፈጢርካዮ እምበር፣ ግዜስ ኣይውስነካን እዩ። ንግዜስ ንስኻ ፈጢርካዮ እምበር፣ ግዜስ ኣይውስነካን እዩ። ንግዜስ ንስኻ ፈጢርካዮ እምበር፣ ግዜስ ኣይውስነካን እዩ። ዓቢ ኢኻ፣ ዓቢ፣ ዓቢ ኢኻ፣ ዓቢ፣ ዓቢ ኢኻ ኣምላኸይ፣ ኣዚኻ ዓቢ፣ ዓቢ ኢኻ ኣምላኸይ፣ ኣዚኻ ዓቢ። ዓቢ ኢኻ፣ ዓቢ፣ ዓቢ ኢኻ፣ ኣዚኻ ዓቢ፣ ዓቢ ኢኻ ኣምላኸይ፣ ኣዚኻ ዓቢ፣ ዓቢ ኢኻ ኣምላኸይ፣ ኣዚኻ ዓቢ። ዓቢ ኢኻ ኣምላኸይ፣ ኣዚኻ ዓቢ፣ ስልጡን ኢኻ ኣምላኸይ፣ ኣዚኻ ዓቢ። ንግዜስ ንስኻ ፈጢርካዮ እምበር፣ ግዜስ ኣይውስነካን እዩ። ሃሌሉያ። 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 ዓቢ ኢኻ፣ ዓቢ። ካብ ወርቂ ዝተመርጸ እዩ ፍቕርኻ፣ ካብ መዓር ይምቅር ስምካ። ኢየሱሰይ፣ መወዳድርቲ ስኢነልካ፣ ኣምላኸይ፣ መወዳድርቲ ስኢነልካ። ካብ ወርቂ ዝተመርጸ እዩ ፍቕርኻ፣ ካብ መዓር ይምቅር ስምካ። ኢየሱሰይ፣ መወዳድርቲ ስኢነልካ፣ ኣምላኸይ፣ መወዳድርቲ ስኢነልካ። ምስ መን እሞ ከወዳድረካ? ምስ መን እሞ ከመሳስለካ? ዝመስለካ የለን ኢየሱስ፣ ፍሉይ ኢኻ። ዝመስለካ የለን ኢየሱስ፣ ፍሉይ ኢኻ። ምስ መን እሞ ምስ መን እሞ ከመሳስለካ? ዝመስለካ የለን ኢየሱስ ፍሉይ ኢኻ። ዝመስለካ የለን ኢየሱስ ፍሉይ ኢኻ። ሃሌሉያ። ትልቅ ሆነህ ሳለህ የምታደርግ ውሎህን ከታናናሾች ጋር ዝቅ ብለህ የምትሆን የምስኪኖች ወዳጅ አንተ ቅን የዋህ እንዳልከዳ እንዳልተው አንድም ክፋት አላየሁብህ እንዳልከዳ እንዳርቅ አንድም ተንኮል አላየሁብህ እንዳልከዳ እንዳልተው አንድም ክፋት አላየሁብህ እንዳልከዳ እንዳርቅ አንድም ተንኮል አላየሁብህ እንዳልከዳ እንዳልተው አንድም ክፋት አላየሁብህ። ኢየሱስ፣ ኢየሱስ፣ ልቤን በፍቅር አሳበድከው። የማንም ላይሆን የራስህ አደረግከው። የማንም ላይሆን የራስህ አደረግከው። ኢየሱስ፣ ኢየሱስ፣ ልቤን በፍቅር አሳበድከው። የማንም ላይሆን የራስህ አደረግከው። የማንም ላይሆን የራስህ አደረግከው። ትልቅ ሆነህ ሳለህ የምታደርግ ውሎህን ከታናናሾች ጋር ዝቅ ብለህ የምትሆን የምስኪኖች ወዳጅ አንተ ቅን የዋህ እንዳልከዳ እንዳልተው አንድም ክፋት አላየሁብህ እንዳልከዳ እንዳርቅ አንድም ተንኮል አላየሁብህ እንዳልከዳ እንዳልተው አንድም ክፋት አላየሁብህ እንዳልከዳ እንዳልተው አንድም ተንኮል አላየሁብህ። የኔ ፍቅር አንተ እኮ ልዩ ነህ ኢየሱሴ፣ ክፋት የሌለብህ። ሃሌሉያ። አንተን የሚመስል ማን አለ? እንዳንተው በፍቅር ተይዘን ነው ኢየሱሴ። እንዳንተ ያለ የለም፣ እንዳንተ ያለ የለም አባብዬ። ክፋት የሌለብህ፣ ተንኮል የሌለብህ፣ አንተ ቅን፣ አንተ የዋህ። እንዳልከዳ እንዳልተው አንድም ክፋት አላየሁብህ እንዳልከዳ እንዳልተው አንድም ክፋት አላየሁብህ። ምስ መን እሞ ከወዳድረካ፣ ምስ መን እሞ ከመሳስለካ፣ ዝመስለካ የለን። ኢየሱስ፣ የማይሰለቸን ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ሁል ጊዜ የማይሰለች ስሙን ሳወጣው ሰው ወዳጄ የምለው ጌታ ነው። እስኪ ኣመስግንዎ፣ እስኪ ኣኽብርዎ ነዚ ዝግብኦ። ሃሌሉያ። ሁል ጊዜ የማይሰለች ስሙን ሳወጣው ሰው ወዳጄ የምለው ጌታ ነው። ትናንትም ኢየሱስ፣ ዛሬም ኢየሱስ፣ ነገም ኢየሱስ፣ ሁልጊዜም ኢየሱስ። በዘመኔ ከወዳጅ ርቀህ፣ በዘመኔ ከሚያሳስበኝ ዝመስለካ የለን ኢየሱስ ፍሉይ ኢኻ። ዝመስለካ የለን ኢየሱስ ፍሉይ ኢኻ። ኣንተ ክብሪ ውሰድ፣ ክብሪ ውሰድ ኢየሱስ፣ ክብሪ ውሰድ፣ ክብሪ ውሰድ ኢየሱስ። ይግብኣካ እዩ፣ ክብሪ ውሰድ። ሃሌሉያ። ንዓኻ ዝመስል የለን ኣቦይ። You are worthy, Jesus. You are worthy. ትናንትም ኢየሱስ፣ ዛሬም ኢየሱስ፣ ነገም ኢየሱስ፣ ሁልጊዜ ኢየሱስ፣ ትማሊ ኢየሱስ፣ ሎሚ ኢየሱስ፣ ጽባሕ ኢየሱስ፣ ሁልጊዜ ኢየሱስ። ሃሌሉያ። ናቱ ብምዃንና ዕድለኛታት ኢና። ኣሜን። He's wonderful. ኣሜን። ንሱ ኣፍቃሪ እዩ። ሃሌሉያ። እውነተኛ ወዳጅ። ሓደ ሓደ ግዜ ኣብ ላይፍ ማለት እዩ፣ ማለት እዛ መዝሙር ክጽሕፋ ከለኹ፣ ከምዚ ሓጢኣተኛ ዝኾኑ ሰባት ከም ድላዮም እንዳገበሩ፣ በቃ ድላዮም ይረኽቡ። ሕጂ ንሕና ኸኣ ኣብ ኣምላኽ፣ ኣብ ቤቱ ንዕኡ እንዳተጸበና ማለት፣ ሕጅስ በቃ ንሳቶም ከናውነሎም ገለ ክንርኢ ከለና እንታይ ይመስለና? ድሓር ንቐንእ፣ ክንቀንእ ንጅምር። ኣምላኽ ኣበይ ኣሎ ገለ? ኣምላኽ ግን ኣይጋገየን እዩ። ኣሜን። ሓጢኣተኛ ማለት፣ እቲ ዓብ ኢሉ ከምዚ ንሪኦ ሓጢኣተኛ ሲ ጠወለገ በትግርኛ እንታይ እዩ? ከምዚ እቲ ፍየሪ ምሽ ይዕብ ድሓር ይረግፍ፣ በቃ ከምኡ ረጊፉ ንሪኦ። እቲ ብኣምላኽ ዝእመን ሰብ ግን እንዳለምለመ እዩ ዝኸይድ። ኣሜን። ሕጂ ኣምሓርኛ ስለ ዝኾነ ይቕሬታ፣ ያው ክጅምራ እየ ግን ሓራይ። ሓጢኣተኛ ከፍ ብሎ እንደ ዘንባባ። ቅድሚ እግዚኣብሔር ክንቀርብ ኢና። የሱስ ጎይታ እዩ። እግዚኣብሔር ሰናይ እዩ። ሃሌሉያ። ክሳዕ እግዚኣብሔር ንጸሎትና ሰሚዑ ፍትሒ ክሳዕ ዘውፅኣልና ኣብ ቅድሚ እግዚኣብሔር ንምጽላይ ኣይንርብርብን ኢና። እግዚኣብሔር ይመስገን። ኣብ ቅድሚኡ ንምእዋይ፣ ኣብ ቅድሚኡ እግዚኣብሔር ፍትሒ ከውፅኣልና ምእንታን ኩሉ ግዜ ክንልምኖ ኣይንርብርብን ኢና። እግዚኣብሔር ይመስገን። ሃሌሉያ። እስከ ስለታ ምድሪ እቲኣ ክንጽሊ ኢና፣ ብድሕሪኡ ኸዓ ስለቲ ህዝቢ እቲ ክንጽሊ ኢና። እግዚኣብሔር ይባረኽ። ኣብታ ምድሪ እቲኣ እግዚኣብሔር ፍትሒ ክገብር። ሃሌሉያ። እግዚኣብሔር ኣብታ ምድሪ እቲኣ ሰላም ከውርድ። ሃሌሉያ። ኣብታ ምድሪ እቲኣ እግዚኣብሔር ዕርቂ ክገብር። ሃሌሉያ። ኣብታ ምድሪ እቲኣ እግዚኣብሔር ዕረፍቲ ክገብር። ሃሌሉያ። ኣቦ ብሽም የሱስ ንጸሊ ኣለና። እግዚኣብሔር ኣብታ ምድሪ እቲኣ እግዚኣብሔር ኣምላኽና፣ ሃሌሉያ፣ ሃሌሉያ፣ እግዚኣብሔር ሰላምካ እግዚኣብሔር ክበዝሕ ኣብታ ምድሪ እቲኣ። እግዚኣብሔር ኣቦ ኣብቲ ምድሪ እቲ እግዚኣብሔር ጥዕና ክኸውን፣ ፈውሲ ክኸውን ጎይታ። ኣብቲ ምድሪ እቲ እግዚኣብሔር ኣምላኽ በይንኻ ክትገዝእ፣ በይንኻ ክትነግስ፣ እግዚኣብሔር ከም ዝደለኻዮ ጌርካ እግዚኣብሔር ኣብታ ምድሪ እቲኣ ክትነግስን ክትገዝእን ምእንታን ጎይታ። እግዚኣብሔር ዘዕገርግር ዘበለ ኩሉ ናይ ጸለማት ጉልበት ሰቢርካ፣ እግዚኣብሔር ሰላም ዝኸልእ ኩሉ እግዚኣብሔር ሰቢርካ ጎይታ። ኣቦ በይንኻ ጥራይ ኣብታ ምድሪ እቲኣ እግዚኣብሔር ንጉስ ሰላም ክትከውን፣ እግዚኣብሔር ኣብታ ምድሪ እቲኣ እግዚኣብሔር በይንኻ ጥራይ እግዚኣብሔር ናይ ዕርቂ፣ ናይ ሰላም፣ ናይ ቅሳነት፣ ናይ ራህዋ እግዚኣብሔር ንጉስ ክትከውን ጎይታ። ኣቦ ኣብታ ምድሪ እቲኣ እግዚኣብሔር ኣምላኽና ሕጂ በዚ ሰዓት እዚ እግዚኣብሔር ንልምነካ ኣለና። እግዚኣብሔር ኣቦ ሰላም ከተምጽእ ኣብቲ ምድሪ እቲ፣ እግዚኣብሔር ዕረፍቲ ከተምጽእ ኣብቲ ምድሪ እቲ፣ እግዚኣብሔር ጥዕና ፈውሲ ከተምጽእ ኣብታ ምድሪ እቲኣ እግዚኣብሔር ኣምላኽና። ሃሌሉያ። ንስኻ ትኽእል ኢኻ ጎይታ፣ ንስኻ ትኽእል ኢኻ እግዚኣብሔር፣ ንስኻ ትኽእል ኢኻ ጎይታ። ነቲ በኹሪ ወቒዕካ እግዚኣብሔር ንህዝብኻ ሓራ ኣውፂኻ ኢኻ። ሃሌሉያ፣ ሃሌሉያ። እግዚኣብሔር ኣምላኽና ንልምነካ ኣለና። እታ ምድሪ እቲኣ እግዚኣብሔር በይንኻ ክትገዝእን ክትነግስን፣ ናይ ወንጌል ስልጣን እግዚኣብሔር ኣምላኽ፣ ናይ ወንጌል ሓይሊ እግዚኣብሔር ኣቦ፣ ናይ ወንጌል ሰላም እግዚኣብሔር ኣምላኸ ኣብ ዘብኡ እግዚኣብሔር ክትገዝእ እግዚኣብሔር ኣምላኽና፣ ንስኻ እግዚኣብሔር ኣቦ ሰላም ክትነግስ ኣብታ ምድሪ እቲኣ ጎይታ ንልምነካ ኣለና። ጎይታ፣ ጎይታ ንልምነካ ኣለና። ጎይታ ንልምነካ ኣለና። እግዚኣብሔር ይኣክል ጎይታ፣ ይኣክል ዕግርግር እግዚኣብሔር፣ ይኣክል ቅሳነት ዘይብሉ ናብራ ጎይታ፣ ይኣክል እግዚኣብሔር ናይቲ ህዝቢ እቲ እግዚኣብሔር ስደትን ጸበባን ጎይታ። እግዚኣብሔር ንስኻ ክትገዝእ፣ ኣምላኽ ሰላም ክትገዝእ፣ ኣምላኽ ዕርቂ፣ ኣምላኽ ቅሳነት ክትገዝእ ጎይታ። ኣቦ ንልምነካ ኣለና ኣብታ ምድሪ እቲኣ እግዚኣብሔር። ኣቦ ንልምነካ ኣለና ኣብታ ምድሪ እቲኣ ጎይታ። ኣይንርብርብን ኢና፣ ኣይንደክምን ኢና ጎይታ። ክሳዕ እቲ ናይ ልማኖና ናይ ጸሎትና ጽዋእ ኣባኻ ዝመልእ ጎይታ። ኣይንርብርብን ኢና፣ ኣይንሰልክን ኢና ጎይታ። ጸሎትና ደው ኣይነብልን ኢና እግዚኣብሔር ኣምላኸ። ክሳዕ እቲ ኣባኻ ዝበጽሕ ኣውያትና፣ ክሳዕ እቲ ኣባኻ ዝበጽሕ ጸሎትና ጎይታ። ኣቦ ንልምነካ ኣለና እግዚኣብሔር። ኣብታ ምድሪ እቲኣ እግዚኣብሔር ኣይትደንጉ ጎይታ። ስቕ ኣይትበል ጎይታ፣ ስቕ ኣይትበል ጎይታ፣ ኣይትደንጉ ጎይታ። ኣብታ ምድሪ እቲኣ እግዚኣብሔር ጸበባ ካብታ ምድሪ እቲኣ ኣዚኻ ኣርሕቆ ጎይታ። እግዚኣብሔር ኣምላኸይ ብስም የሱስ ውግእን ወረ ውግእን ካብታ ምድሪ እቲኣ ክሳዕ እተጥፍኦ ጎይታ ብስም የሱስ ኣይንርብርብን ኢና ጎይታ፣ ኣይንርብርብን ኢና ጎይታ። ኣይትደንጉ እግዚኣብሔር ኣምላኽና። ሃሌሉያ፣ ሃሌሉያ። እግዚኣብሔር ይመስገን። ስለቲ ህዝቢ እቲ ድማ ክንጽሊ ኢና። የሱስ ጎይታ እዩ። እግዚኣብሔር ነቲ ህዝቢ እቲ ድማ እግዚኣብሔር ከጢዖ ክንጽሊ ኢና። እግዚኣብሔር ይመስገን። ቋንቋኡ ከጢዖ እግዚኣብሔር ይባረኽ። ኩሉ ዝገብሮ ግብሪ፣ ዝሓስቦ ሓሳባት፣ ኩሉ ልቡ እግዚኣብሔር ክፍውሶ ነቲ ህዝቢ እቲ ምእንታን ክንጽሊ ኢና። እግዚኣብሔር ይመስገን። እግዚኣብሔር ይኽእል እዩ። ሃሌሉያ። እግዚኣብሔር ነቲ ህዝቢ እቲ ድማ ከጢዖ። ሃሌሉያ። እግዚኣብሔር ልቢ እቲ ህዝቢ እቲ ክሰብሮ። ሃሌሉያ። ልቢ እቲ ህዝቢ እቲ ብትዕቢት ተወጢሩ እንተ ደኣ ኣሎ ንዕኡ ክሰብር እግዚኣብሔር። ሃሌሉያ። ንዕኡ እግዚኣብሔር ካብ ከናፍሩ ክፉእ ዝኾነ ቃላት፣ ክፉእ ዝኾነ ቋንቋ እግዚኣብሔር ከርሕቆ። ሃሌሉያ። ኣምላኽና ይኽእል ኣሕዋተይ። ሃሌሉያ። ስለዚ ኢና ኩሉ ግዜ ንልምኖ። እግዚኣብሔር ይመስገን። ስለዚ ኢና ኩሉ ግዜ ኣብ ቅድሚኡ ነእዊ። ሃሌሉያ፣ ሃሌሉያ። ኣቦ ንልምነካ ኣለና ስለቲ ህዝቢ እቲ ድማ እግዚኣብሔር ኣምላኽና። እግዚኣብሔር ኣብታ ሃገር እቲኣ ዘሎ ኾነ ኣብ ወጻኢ ዘሎ እግዚኣብሔር ኣምላኸይ ብስም የሱስ ከተጥዕዮ ጎይታ፣ ናባኻ ምምላስ ክኾነሉ ጎይታ። እግዚኣብሔር ዘመን ምሕረት እንከሎ እግዚኣብሔር ኣምላኸይ ንዓኻ ክፈርሓካ እግዚኣብሔር ኣምላኸይ ንዓኻ ዘንቀጥቅጥ ልቢ ክትቦ ነቲ ህዝቢ እቲ እግዚኣብሔር፣ ንእግዚኣብሔር ዝሓስብ ልቢ። ሃሌሉያ። እንተ ተተመለስኩምን ካብ ክፉእ ግብርኹም እንተ ተመለስኩምን ገጸይ እንተ ደለኹምን ተባሂሉ ተጻሒፉ ኣሎ። ሃሌሉያ። እግዚኣብሔር ገጽካ ክደሊ እቲ ህዝቢ እቲ እግዚኣብሔር ካብ ክፉእ ግብሩ ድማ ምምላስ ክኾነሉ እቲ ህዝቢ እቲ ጎይታ ካብ ዓለማዊ ዝኾነ እግዚኣብሔር ትሪ ልቢ እግዚኣብሔር ኣምላኸይ፣ ኣምላኸይ ናባኻ ምምላስ ክኾነሉ እቲ ህዝቢ እቲ ንልምነካ ኣለና እግዚኣብሔር። ኣቦ ንስኻ ትኽእል ኢኻ ጎይታ። ኣቦ ንስኻ ትኽእል ኢኻ እግዚኣብሔር ኣምላኽና። ኣብ ኩሉ ቦታ ንዘሎ ህዝቢ እግዚኣብሔር ኤርትራ ጎይታ ከተዕርፎ ንልምነካ እግዚኣብሔር። እግዚኣብሔር ኣምላኸይ ካብ ክፉእ ቋንቋ እግዚኣብሔር፣ ካብ ክፉእ ከናፍር፣ ካብ ክፉእ ግብሪ እግዚኣብሔር ኣምላኽና ብስም የሱስ ሎማዓንቲ እግዚኣብሔር ሰባቢርካ እግዚኣብሔር ንልቢ ከተዕርፍ ነቲ ህዝቢ እቲ ንልምነካ ጎይታ። ኣቦ ንስኻ ትኽእል ኢኻ ጎይታ። ስለዚ እግዚኣብሔር ኣምላኽ ንጽበየካ እግዚኣብሔር፣ ንጽበየካ ጎይታ። እንተ ደንጉየ እኮ ተጸበዮ ተባሂሉ ከም ተጻሕፈ ምምጻእኻ ርግጽ ስለ ዝኾነ እግዚኣብሔር ንጽበየካ እግዚኣብሔር ኣምላኽና። ከምቲ ንህዝብኻ እግዚኣብሔር ኣብያት ህዝብኻን ጸበብኦምን መከርኦምን ርኢኻ እግዚኣብሔር ንምድሓን ህዝብኻ ካብ ጸበባ ንምንጋፍ እግዚኣብሔር ዝወረድካ፣ ከምኡ ድማ ንህዝብና ነታ ምድሪ እቲኣ ስለ ትወርድ ጎይታ ነመስግነካ ኣለና እግዚኣብሔር። ኣቦ ክብሪ ነምጻልካ ኣለና። ስለቲ ኣብታ ምድሪ ዝኸውን ጽቡቕ ነገር እውን ተመስገን እግዚኣብሔር። ክብሪ ኩሉ ንዓኻ ይኹን። ኣሜን። ሃሌሉያ። እግዚኣብሔር ይመስገን። የሱስ ጎይታ እዩ። እንኳዕ ብደሓን ሰላም ናብ እግዚኣብሔር መጽኹም። ከመይ ቀኒና? ኩሉ ሰላም እዩ ምሻ? እግዚኣብሔር ይባረኽ። ኣብ ማእኸልና ኣጋይሽ እንተ ደኣ ኣለኹም ንመጀመርታ ግዜ ዝመጻኹም ክንላለየኩም የብልናን መስለኒ። ሓደሽ ጋይሽ ኣይርእን እየ ዘለኹ። የሱስ ክርስቶስ ጎይታ እዩ። ጎይታ ይባርኽኪ ሩታ ሓፍትና ድማ። Thank you so much። ንጎይታ ንዓና ድማ ክተገልግለና ግዜኺ ወፊኺ ስለ ዝመጻኺ ጎይታ እግዚኣብሔር ኣምላኽ እስራኤል ኣዕዚዙ ይባርክ። የሱስ ጎይታ እዩ። ኣምላኽ ይመስገን። እምበኣር መደባትና ኩሉ ከም ዘለዎ እዩ ዘሎ። ሰንበት ሰንበት ቀዳማይ እብረ ካብ ሰዓት 9 ዝጅምር ኮይኑ ክሳዕ 11 ዝጸንሕ። እቲ ካልኣይ እብረ ከኣ ካብ 11:30 ክሳዕ ሰዓት 1:30 ዝጸንሕ ኮይኑ፣ እቲ ሳልሳይ እብረ ድማ ብፍሉይ ንመንእሰያት ዝተዳለወ ኮይኑ ካብ ሰዓት 5 ክሳዕ 7 ዝጸንሕ ማለት እዩ። ሶኒ ሶኒ ከኣ ናይ መንእሰያት ፕሮግራም ኣሎ፣ ናይ ጸሎትን ናይ ቃል ኣምላኽን ግዜ ብሓደ ኮይና እንጽሊ፣ ብሓደ ከኣ ቃል ኣምላኽ እንመሃር ማለት እዩ። እሱ ካብ ሰዓት 7 ጀሚሩ ክሳዕ 10 ዝጸንሕ እዩ። ኣብዚ መጺና እውን ንሕበር፣ እግዚኣብሔር ይመስገን። ኩሉ እሱ ብመንእሰያት እዩ ዝካየድ ማለት እዩ። ረቡዕ ረቡዕ እውን ወንጌል እንዳጸለዩ፣ ከምኡ ድማ ኣብዛ ከተማ ወንጌል ዘበስሩ ኣሕዋት ኣለዉ። ምስኦም እውን ካብ ሰዓት 6 እዩ ዝጅምር። ጸልዮም እዛ ከተማ ይወጹ እዮም። ከምኡ ምስኦም እውን ክንሓብር እቲ ደገ ክፉት እዩ ማለት እዩ። ቀዳም ቀዳም ከኣ ናይ ጸሎትን ናይ ቃል ኣምላኽ ግዜን ካብ ሰዓት 4 ዝጅምር ክሳዕ ሰዓት 7 ማለት እዩ ዝጸንሕ ኣሎ። ቀዳም ድሕሪ ጸሎት ዝኾነ ናይ ስፖርት ኣክቲቪቲ ኣሎ። ምናልባት ኩዕሾ ትጻወቱ፣ ቮሊቦል እውን፣ ከምኡ እውን ካልእ ናይ ወክ ኣሎ። እንተ ደኣ ብኸምኡ ክትሳተፉ ትደልዩ ኮንኩም፣ ቀዳም ድሕሪ ሰዓት 7 ጸሎት ምስ ተወድአ ማለት እዩ፣ ኣብዚ ተኣኻኺብና ኢና። እቶም ንኩዕሾ ዝኸዱ ንኩዕሾ፣ ቮሊቦል ዝኸዱ ድማ ንቮሊቦል ይኸዱ ማለት እዩ። እቲ ደገ ክፉት እዩ፣ መጺኹም ክትሓብሩ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ሓደሽ መተንባህታ ዘሎ፣ ከምቲ ዝሓለፈ ዝተነገረና፣ ዝመጽእ ዘሎ ሰንበት ብመንእሰያት ደረጃ እዛ ናይ ምሸት እንገብራ ፕሮግራም ካብዚ ከተማ ወጺና ብሓደ ኢና፣ ካብ ንግሆ ሰዓት 9 ጀሚሩ ክሳዕ ናይ ምሸት ማለት እዩ፣ ብሓደ ኢና ንውዕል። ዝኾነ ናይ ኣምልኾ ግዜ፣ ናይ ቃል ኣምላኽ ግዜ ኣሎ፣ ዝኾነ ናይ ሃይኪን እውን ኣሎ፣ ካልእ ማልእ ኣክቲቪቲ ናይ ምዝንጋዕ ድማ ኣሎ። ኣብኡ መጺኹም ክትሓብሩ እቲ ደገ ክፉት እዩ። ብፍላይ ድማ መንእሰያት ማለት እዩ። ንመንእሰያት ተባሂላ ነታ ፕሮግራም ተዳልያ መዓስ ዝመጽእ ዘሎ ሰንበት። ስለዚ ፕሮግራም ኣብዚ ኣይክህልን እዩ ማለት እዩ። ናይ ምሸት እታ ናይ መንእሰያት ማለት እዩ ናይ ሰዓት 5 ኣይክትህሉን እያ። እዚ ቤት እውን ክዕጸ እዩ ማለት እዩ። ስለዚ እቲ ደገ ክፉት እዩ። ንግሆ ሰዓት 9 ኣብ ቸርችና ተኣኻኺብና፣ ብድሕሪኡ ምስቶም ራይድ ድህቡና ኣሕዋት ተኸፋፊልና ማለት እዩ። ካብዚ ከተማ ን40 ደቂቕ ውፅእ ዝበለ ስለ ዝኾነ ብሓደ ኢና ክንከይድ። የሱስ ጎይታ እዩ። ሰዓት ግን ብጣዕሚ ክንተሓባበር ምእንታን፣ ከም ናይ ላስት ታይም ብጣዕሚ ደንጊና ነርና። ብተኻእለ መጠን ኣብ ሰዓትና ተመጻና ጽቡቕ እዩ። ሰዓት 9 ኣብዚ ቸርች ቁርሲ ገለ ተዳልዩ ኣሎ። ብሓደ ቆሪስና ኢና ኣመስጊና ንኸይድ ማለት እዩ። የሱስ ክርስቶስ ጎይታ እዩ። ብሩህ እዩ ምዦ። እግዚኣብሔር ይባርኽኩም። ሕጂ ናይ እግዚኣብሔር ቃል እንርእየሉ ግዜ እዩ። ሓውና በሬ ሎማዓንቲ ናይ እግዚኣብሔር ቃል ከካፍለና እዩ። የሱስ ክርስቶስ ጎይታ እዩ። ብርግጽ እቲ መንፈስ ሓቂ እዩ ካብ ኣቦ ኣምጺኡ ንነፍሲ ወከፍና ከከምቲ ዘድልየና ዝምህረና የሱስ ክርስቶስ ጎይታ እዩ። እቲ መንፈስ ሓቂ ግን ክጥቀም ከሎ ብኣና ብቅዱሳን ይጥቀም ማለት እዩ። ክብሪ ንኣምላኽ ይኹን። እቲ መንፈስ ሓቂ ኢልዎ ዘሎ ናይ እግዚኣብሔር ቃል ካብ ርእሱ ኣይዛረብን ኢልዎ። ሃሌሉያ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ካብ መን ደኣ? ካብ ኣቦ። ካባይ እናወሰደ ነቲ ዝመሃርኩኹም ከዘክረኩም እዩ። ከምኡ ድማ በቃ ናይ እግዚኣብሔር ቃል እዚ ክህበኩም እዩ። ካባይ ምባለይ ድማ ኢሉ እቲ ናይ ኣቦ ብምሉእስ ናተይ ኢሉ ጎይታ። ስለዚ እየ ካባይ ዝበልኩኹም ኢሉ። ስለዚ ካብ ኣቦ ዝመጽእ እቲ መንፈስ ሓቂ ዘምጽኦ ቃል ኣሎ። የሱስ ክርስቶስ ጎይታ እዩ። ስለዚ በሪ ሓውና፣ thank you so much። ጎይታ ዕዚዝ ይባርኽካ ስለቲ ዋጋ ከፊልካ ምምጻእካ ማለት እዩ። የሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እስከ ንጸሊ። ሃሌሉያ። ሕጂ ድማ እስከ እግዚኣብሔር ክዛረበና ንጸሊ። ሃሌሉያ። በዚ ምሸት እዚ ዝረድእ ናይ እግዚኣብሔር መንፈስ ኣሎ። ሃሌሉያ። ዝምህረና፣ ዘበርትዓና፣ ዘሐይለና ናይ እግዚኣብሔር መንፈስ ኣሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ሎማዓንቲ ብሓይሊ መንፈስ ቅዱስ ኣብ ህይወትና ናይ እግዚኣብሔር ክብሪ እናበዝሐ ክኸይድ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ እስከ ንጸሊ። እግዚኣብሔር ሎማዓንቲ፣ ሃሌሉያ፣ እግዚኣብሔር ሎማዓንቲ ተዛረበኒ እግዚኣብሔር፣ ለውጠኒ እግዚኣብሔር፣ መሃረኒ እግዚኣብሔር፣ ኣበርትዓኒ እግዚኣብሔር ክንብሎ ኢና። ሃሌሉያ። ሃሌሉያ፣ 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 ሃሌሉያ። እግዚኣብሔር ነመስግነካ ኣለና። መንፈስ ቅዱስ ክብሪ ንበካ ኣለና። ህያው መንፈስ ክብሪ ንበካ ኣለና እግዚኣብሔር። ንባርኸካ ኣለና እግዚኣብሔር። ነመስግነካ ኣለና እግዚኣብሔር። ክሳዕ ክንድዚ ዘፍቀርካና እግዚኣብሔር ነመስግነካ ኣለና። ቅዱስ መንፈስካ ዝሃብካና እግዚኣብሔር ነመስግነካ ኣለና። እግዚኣብሔር ኣቦ ንባርኸካ ኣለና። እስከ ልብና ክፍት ኣቢልና መንፈስ ቅዱስ ሎማዓንቲ ተዛረበኒ፣ መሃረኒ፣ ነገራተይ ይለወጥ ንበሎ። ሃሌሉያ። ንሱ ይኽእል እዩ። ሃሌሉያ። ናይ እግዚኣብሔር መንፈስ ነገራትና ክልውጥ ይኽእል እዩ። ሃሌሉያ። ሎማዓንቲ ነገራትና ዝልውጥ ሓይሊ ኣምላኽ ኣሎ። ሃሌሉያ። ነገራትና ዝልውጥ፣ ሃሌሉያ፣ ኢየሱስ ክርስቶስ ጎይታ እዩ። ሃሌሉያ። ነገራትና ዝልውጥ፣ ኩነታትና ዝልውጥ፣ ካብ ዘለናዮ ዘውፅእ መንፈስ ቅዱስ፣ ሓይሊ መንፈስ ቅዱስ፣ ሃሌሉያ፣ ሓያል ዝኾነ መንፈስ ቅዱስ። እስከ በቃ ልብና ንክፈተሉ። ጎይታ ሎማዓንቲ መንፈስ ቅዱስ ናትካ ሓይሊ ኣብ ህይወተይ እናበዝሐ ክኸይድ ሎማዓንቲ ብቅድሜኻ ቀርብ ኣለኹ ንበሎ እስከ። ሃሌሉያ። ብሓይሊ መንፈስ ቅዱስ ኣብ ህይወትና ብዙሕ ነገር ይኸውን። ሃሌሉያ። ብዘይ ብኡ ወላ ሓደ ክንገብር ኣይንኽእልን ኢና። ሃሌሉያ። ሓይልና ንሱ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ልብና ክፍት ኣቢልና ጎይታ ልበይ ከፍተልካ ኣለኹ፣ ከም ዝመጻእኽዎ ክምለስ ኣይደልን እየ። ነገራተይ ይለወጥ፣ ኣተሓሳስባይ ይለወጥ፣ ኣረኣእያይ ብሓይሊ መንፈስ ቅዱስ ይለወጥ፣ ኣተሓሳስባይ ብሓይሊ መንፈስ ቅዱስ ይለወጥ። ብርትዐይ እግዚኣብሔር ኣቦ፣ ብርትዐ ብመንፈስ ቅዱስ ኣብ ህይወተይ ወስኽ፣ ሓይሊ ኣብ ህይወተይ ወስኽ እናበልና ንጸሊ። ሃሌሉያ። ሃሌሉያ፣ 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 ሃሌሉያ። እግዚኣብሔር ነመስግነካ ኣለና፣ ንባርኸካ ኣለና ስለ ረድኤትካ። እግዚኣብሔር ነመስግነካ ኣለና፣ ንባርኸካ ኣለና እግዚኣብሔር፣ ክብሪ ንበካ ኣለና እግዚኣብሔር። በጋጣሚ ስለ ዘይመጻና እግዚኣብሔር ነመስግነካ ኣለና። ሎማዓንቲ በዚ ምሸት እዚ ትልውጠና እግዚኣብሔር፣ ኣተሓሳስባና፣ ኣረኣእያና፣ ምርዳእና ትልውጥ መንፈስ ቅዱስ ነመስግነካ ኣለና። ኩለንተናና ግዛእ፣ ኩለንተናና ተቆጻጸር። ሎሚ ኣብ ህይወትና ሎሚ እውን ሓድሽ ምዕራፍ ይከፈት። እናወሰኸ ዝኸይድ ምዕራፍ ይከፈት። እናበዝሐ ዝኸይድ እግዚኣብሔር ኣቦ ነገር ኣብ ህይወትና ይጀምር ሎማዓንቲ። በኢየሱስ ክርስቶስ ስም ዘበርትዕ መንፈስካ፣ ዘሕይል መንፈስካ፣ ዝድግፍ መንፈስካ በኢየሱስ ክርስቶስ ስም ሎሚ ኩለንተናና ክገዝእ ጽሊ ኣለኹ። በኢየሱስ ክርስቶስ ስም ስለ ህያው ቃልካ ነመስግነካ ኣለና። ጎይታ ብኢየሱስ ክርስቶስ ስም ኣሜን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እንኳዕ ደሓን መጻእኩም፣ እንኳዕ ደሓን መጻእኩም። ክብሪ ንኣምላኽና ይኹን። ምስቲ ዘለና ግዜ፣ ሓጺር ግዜ ዘሎ ኣምላኽ ይመስገን። ሕጽር ኣቢለ ክዛረብ ክፍትን እየ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ሰብ ብክርስቶስ እንተልዩ፣ ኣምላኽ ይመስገን፣ ንሱ እንታይ እዩ? ንሱ እንታይ እዩ? ሓድሽ ፍጥረት እዩ። ኣምላኽ ይመስገን። ኣሜን። ብምንታይ እንተልዩ? ብክርስቶስ እንተሎ ወይ ድማ ናይ ክርስቶስ ተኾይኑ ወይ ክርስቶስ ኣብኡ ዝነብር ሰብ እንተ ደኣ ኮይኑ ንሱ ሓድሽ ፍጥረት እዩ። ኣምላኽ ይመስገን። ክብሪ ንኣምላኽና ይኹን። እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ ይብለና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ምንታይ እዚ ሓሳብ እዚ ዝዛረብ ዘለኹ? ኣምላኽ ይመስገን። ሰብ ኣብ ክልተ ዓለም ዝነብር እዩ። ኣሜን ድዩ? ናበይ ኢኻ ትወስደና ደሊኻ ከይትብሉ፣ ኣምላኽ ይመስገን። ሰብ ኣብ ክልተ ዓለም ዝነብር እዩ። ኣነን ንስኻትኩምን ወይ ድማ ሰብ ዘበለ ኣብ ክልተ ዓለም ዝነብር ሰብ እዩ። ኣምላኽ ይመስገን። ወይ ድማ ክልተ ዝኾነ መንነት ኣለዎ። እቲ ሓደ እንታይ እዩ? ምድራዊ ዝኾነ ወይ ድማኒ ኣብዚ ምድሪ እዚ ዝመላለሰሉ መንነት፣ እቲ ሓሙሽተ ናይ ስምዒት ህዋሳት ተመሪሑ ነዚ ምድራዊ ነገር ሰንስ ዝገብረሉ፣ ዝርድኣሉ መንነት እዩ ዘለዎ። ኣምላኽ ይመስገን። እቲ ካልእ መንነቱ ድማ ኣምላኽ ይመስገን ሰማያዊ ዝኾነ ወይ ድማ መንፈሳዊ ዝኾነ ንበሎ። ኣምላኽ ይመስገን። መንፈሳዊ ዝኾነ መንነት ድማ ኣለዎ። ሰብ ምድራዊ ነገር ጥራይ ኣይኮነን። ኣምላኽ ይመስገን። መንፈሳዊ ዝኾነ መንነት እውን ኣለዎ። ኣምላኽ ይመስገን። ኣሜን ድዩ? ንምንታይ ከምዚ ድብል ዘለኹ? ኣምላኽ ይመስገን። እቶም ብጎይታ ዘለዉ ኢየሱስ ክርስቶስ ጎይታ እዩ። እቶም ብጎይታ ዘለና ሰባት ናብ መንግስቲ ኣምላኽ ዝኣተና ወይ ድማ መንግስቲ ኣምላኽ ዝወረስና፣ ናብቲ ናይ ብርሃን መንግስቲ ዝኣተና ሰባት ኢና። ኣምላኽ ይመስገን። ኣብዚ መንግስቲ እዚ ከመይ ጌርካ ኢኻ ትመላለስ? ብኸመይ መንገዲ ኢኻ ትነብር? ወይ ድማ ነቲ መንግስቲ ከመይ ጌርካ ኢኻ ትፈልጦ? ኣምላኽ ይመስገን። ኣሜን ድዩ? ኢየሱስ ክርስቶስ ጎይታ እዩ። ናብ መንግስቲ ኣምላኽ ኣቲኹም ዶ? ኣብ መንግስቲ ኣምላኽ ከመይ ጌርና ንነብር? ከመይ ጌርና ንንቀሳቐስ? ኣብ መንግስቲ ኣምላኽ ዘሎ ነገር ከመይ ጌርካ ትርድኦ? ከመይ ጌርካ ተስተውዕሎ? ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ኣሜን። እቲ ብክርስቶስ ዘሎ ሰብ ናብ መንግስቲ ኣምላኽ ዝኣተወ፣ ናብ መንግስቲ ፍቁር ወዱ፣ ናብታ ናይ ብርሃን መንግስቲ ዝኣተወ ክኸውን ከሎ፣ እቲ ብክርስቶስ ዘየሎ ሰብ ወይ ድማ ብክርስቶስ ዘይደሓነ ሰብ፣ ንጎይታ የሱስ ክርስቶስ ዘይተቐበለ ማለት እዩ ብሓጺሩ። ናይ ህይወቱ ጎይታ ዘይገበሮ፣ የሱስ ክርስቶስ ስሊኡ ሞይቱ፣ ስለ ሓጢኣቱ ሞይቱ፣ ዋጋ ከፊሉ፣ ሞይቱ ተሲኡ ክነሱ፣ ኣብ ህይወቱ መድሓንየ ኢኻ ንስኻ፣ ዝገበርካዮ ከድሕነኒ ብቁዕ እዩ ዘይበለ ሰብ ድማኒ ኣብ መንግስቲ እንታይ ይነብር? ኣብ መንግስቲ ጸልማት ይነብር። እዚ ናይ ጸልማት መንግስቲ እውን መንፈሳዊ ዝኾነ ወይ ድማ እቲ ናይ ጸልማት መንግስቲ እዩ። ኣሜን ድዩ? ኢየሱስ ክርስቶስ ጎይታ እዩ። ስለዚ ሰብ ካብዚ ነገር እዚ ነጻ ክኸውን ኣይክእልን እዩ። ወይ ኣብ መንግስቲ ኣምላኽ ነብር ወይ ድማ ኣብ መንግስቲ ጸልማት እዩ ዝነብር። ኢየሱስ ክርስቶስ ጎይታ እዩ። ንሕና ግና ሓደ ዝተዋህበና ነገር ኣሎ። መንፈሳዊ ነገር ክንርዳእ፣ ሰማያዊ ነገር ክንርዳእ፣ ናይ እግዚኣብሔር ነገር መታን ክበርሃልና፣ ክንፈልጦ፣ ክነስተውዕሎ፣ ንኣና ነቶም ብክርስቶስ የሱስ ዘሎና ሰባት ዝተዋህበና ነገር ኣሎ። ኣሜን ድዩ? ኢየሱስ ክርስቶስ ጎይታ እዩ። ሰብ ጎይታ ምስ ተቐበለ፣ በቃ፣ ሕጂ ኣነ ጎይታ የሱስ ክርስቶስ፣ ሕጂ ኣነ ስርሐይ ወዲኤ፣ ካብኡ ንደሓር ህይወት ሂበዮም ኣለኹ፣ ካብዚ ንደሓር ባዕሎም ፈልጡ ኣይበለን። ኣይኮነን ድዩ? ወይ ድማ እሱ ዝግብኦ ነገር ምስ ገበረ፣ ስለ ደቂ ሰባት ሞይቱ ምስ ተንስአ፣ ዋጋ ምስ ከፈለ፣ ብክርስቶስ የሱስ ነገርና ኩሉ ምስ ተወድአ፣ ብድሕሪኡ ባዕልኹም ትፈልጡ ይበለን። ወይ ድማ ድሒንኩም ኣለኹም ኣይበለን። እንታይ ደኣ እንተ ደኣ ኢልና፣ ኣምላኽ ይመስገን፣ ብድሕሪኡ ድማ ሓደ ነገር ተዛሪቡ ኣሎ። ኣሜን ድዩ? እንታይ ኢሉ ተዛሪቡ? ኣነ እንተ ኸድኩ ይሕሸኩም። ኣሜን ድዩ? ኢየሱስ ክርስቶስ ጎይታ እዩ። ሎሚ ኣነ ንስኻትኩምን ኣብ ዝሓሸ ዘመን ኢና ዘለና። ኣምላኽ ይመስገን። ክብሪ ንኣምላኽና ይኹን። ኣነ እንተኸድኩ ይሕሸኩም። ኣነ እንተኸይደ ካብ ኣቦይ መጸናንዒ መንፈስ እንታይ ክገብረልኩም እየ? ክሰደልኩም እየ ኢሉ። ኣምላኽ ይመስገን። ኣነ ምስ ከድኩ ነቲ ዘጸናንዕ መንፈስ እንታይ ክገብር እየ? ክሰደልኩም እየ ኢሉ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ሎማዓንቲ ዝዛረበሉ ሓሳብ ድማ እዚ እዩ። መንፈስ ቅዱስ ኣብ ህይወትና ክንዲ ምንታይ ኣገዳሲ ምዃኑ ንፈልጥ? ኣገዳሲ ምዃኑ ክንዲ ምንታይ ኢና ንፈልጥ? ኢየሱስ ክርስቶስ ጎይታ እዩ። ኣሜን ድዩ? እስኪ ነቲ ምሳኹም ዘሎ ከምዚ በልዎ፣ መንፈስ ቅዱስ ኣገዳሲ እዩ በልዎ። ኣጽኒዕካ ሕዞ በልዎ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ንኣይን ንኣኻትኩምን ፍልይ ዘብለና ካብቲ ኣብ ገጽ ምድሪ ዘሎ ህዝቢ እንታይ እንተ ደኣ ኢልና፣ ኣምላኽ ይመስገን፣ ናይ እግዚኣብሔር መንፈስ ማሕደር ስለ ዝኾንና እዩ። እግዚኣብሔር ኣባና መንፈሱ ክሕድር ስለ ዝፈተወ እዩ። ኣምላኽ ይመስገን። ኣሜን ድዩ? ኢየሱስ ክርስቶስ ጎይታ እዩ። እግዚኣብሔር ኣባና መንፈሱ ክሕድር ዝፈተወ ንሕና ብዝገበርናዮ ነገር ኣይኮነን። ሰብ ምስ ኣምላኽ ርክብ ዘይብሉ ነይሩ ኣብ ሓደ እዋን፣ ወይ ድማ ቅድሚ ጎይታ የሱስ ክርስቶስ ነዚ ሰብ ምስ ኣምላኽ ዝነበረ ርክብ ናብ ንቡር ቅድሚ ምምላሱ ዝነበረ ግዜ ሰብ ምስ ኣምላኽ ርክብ ኣይነበሮን። ኢየሱስ ክርስቶስ ጎይታ እዩ። እግዚኣብሔር ፈጢርዎ፣ ግን ካብ ሓሳብ ኣምላኽ ሰብ እንታይ ገይሩ ነይሩ? ወፂኡ ነይሩ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። እዚ እንታይ ዓይነት ሰብ እዩ እንተ ደኣ ኢልና፣ እቲ ተፈጥሮኣዊ ሰብ ወይ ድማ እቲ ናቹራል ሰብ ዝበሃል ሰብ፣ ዝበልዕ ዝሰቲ፣ ካብ ኣምላኽ ግን እንታይ ዝገበረ? ዝረሓቐ ማለት እዩ። ንኣምላኽ ግን እንታይ ዘይገብር ማለት እዩ? ክሰምዖ ዘይክእል፣ ምስ ኣምላኽ ክመላለስ ዘይክእል ተፈጥሮኣዊ ሰብ ኮይኑ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እና እዚ ተፈጥሮኣዊ ሰብ ምንም ነገር ክገብር ኣይክእልን እዩ። ንምንታይ እንተ ደኣ ኢልና፣ መንነቱ ካብ ኣምላኽ ዝተፈጥረ እዩ፣ ብምስሊ ኣምላኽ ዝተፈጥረ እዩ። ነገር ግን ናይ ኣምላኽ ሓይሊ ወይ ድማ ናይ እግዚኣብሔር መንፈስ ኣብኡ ስለ ዘይነበረ ምንም ነገር ክገብር ኣይክእልን እዩ። ዓቕሚ ነበሮን። ሕጊ ተዋሂብዎ ክነሱ ምንም ናይ ሕጊ ክገብሮ ኣይከኣለን። ኢየሱስ ክርስቶስ ጎይታ እዩ። ሕጊ ተዋሂብዎ እዩ። ሕጊ ግን ክገብር ኣይከኣለን። ሕጊ እንታይ ገይርዎ? ኣይ ሰብ ድኹም እዩ፣ ወይ ድማ ሰብ ስጋ ምዃኑ እንታይ ገይርዎ? ኣፍሊጥዎ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስጋ ማለት እንታይ ማለት እዩ? ናይ እግዚኣብሔር መንፈስ ማሕደር ዘይኮነ፣ ወይ ድማ ኣምላኽ ምስኡ ዘይኮነ፣ ወይ ኣምላኽ መንፈሱ ኣብኡ ዘይሕደረ ሰብ ማለት እዩ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ሰማያዊ ነገር ዘይርድኦ፣ መለኮታዊ ዝኾነ ነገር ዘይፈልጥ፣ ዘየስተውዕል ኮይኑ ኣምላኽ ይመስገን ሰብ። ሕጂ እዚ ሰብ እዚ ኣምላኽ ይመስገን ናይ እግዚኣብሔር ኣጀንዳ ካብ መጀመርትኡ ሰብ ምስ ኣምላኽ ክነብር፣ ንኣምላኽ እናሰምዐ ከምቲ እግዚኣብሔር ዝመደቦ ከምኡ ክነብር እዩ ተፈጢሩ ነይሩ። ኣምላኽ ይመስገን። ነገር ግን ካብ ፍቓድ ኣምላኽ ምስ ወፀ እግዚኣብሔር ስቲል ኣብ መደቡ ስለ ዝነበረ ንደቂ ሰባት ንምምላስ ነቲ ሓደ ወዱ እንታይ ገይርዎ? ኣምላኽ ይመስገን ናብዚ ምድሪ እዚ ልኢኽዎ። ሰብ ብዝመስል መንነት ወይ ድማ ናይ ሰብ መንነት ሒዙ ናብዚ ምድሪ እዚ እንታይ ገይሩ መፂኡ? ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ንምንታይ እንተ ደኣ ኢልና ነዚ ስጋ ዝኾነ ሰብ ንናይ እግዚኣብሔር ነገር ክገብር ስለ ዘይክእል ናይ እግዚኣብሔር ነገር መታን ክገብር መንፈሱ ኣብኡ ከሕድር ከም ብሓድሽ ክውለድ ሓድሽ ዝኾነ መንነት ክህልዎ እሞ መንፈሱ ኣብኡ ኣቐሚጡ በቲ ኣብኡ ዘቐመጦ መንፈስ እናተረድአ እናተሓገዘ ኣምላኽ ይመስገን ሓይሊ እናረኸበ ናይ እግዚኣብሔር ፍቓድ ክፍጽም ምስ እግዚኣብሔር ክነብር ምስ እግዚኣብሔር ክመላለስ እዩ ተፈጢሩ። ሓድሽ ፍጥረት ዝኾነ ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ እዚ ሓድሽ ፍጥረት ዝኾነ ሰብ ኢየሱስ ክርስቶስ ጎይታ እዩ። እንታይ የድልዮ እንተ ደኣ ኢልና ብዛዕባ እቲ ኣብኡ ዝሓደረ ናይ እግዚኣብሔር መንፈስ ክፈልጥን ክርዳእን የድልዮ። ኣምላኽ ይመስገን። ሓደ ሓሳብ ክነንብብ ኢና። ኣምላኽ ይመስገን። ኣብ ካልኣይ መልእክቲ ጴጥሮስ ኦኬ፣ ካልኣይ መልእክቲ ጴጥሮስ ምዕራፍ 1 ካብ ፍቕዲ 16 ዘሎ ክንሪኦ ኢና። ኣምላኽ ይመስገን። እንታይ ይብለና? ካልኣይ መልእክቲ ጴጥሮስ ምዕራፍ 1 ፍቕዲ 16 ክሳብ መወዳእታ ዘሎ ሓሳብ እንታይ ይብለና? ናይቲ ጎይታና የሱስ ክርስቶስ ሓይልን ምጽኣትን ክንነግረኩም ከሎና፣ ነቲ ናይ ግርምኡ በዒንትና ዝረኣናዮ ምስክር ኮይንና ኢና እምበር፣ እተጣበብዎ ጽውጽዋይ ኣይሰዓብናን ኢሉ። ብዛዕባ ምጽኣት ክርስቶስ ክንነግረኩም ከለናስ ኢሉ፣ ኣምላኽ ይመስገን፣ ዝረኣናዮ ብዛዕባ እቲ ግኑን ዝኾነ ክብሪ ኣምላኽ፣ ግርምኡ፣ ኣምላኽ ይመስገን፣ ዝረኣናዮ ኢና ንምስክረልኩም ዘለና ኢሉ። ኣሜን ድዩ? ጴጥሮስ ኣብዚ ስፍራ ዝዛረብ ዘሎ ብዛዕባ ክርስቶስ ከም ድመጽእ ክዛረብ ከሎ፣ ኣምላኽ ይመስገን፣ ይምስክር እዩ ዘሎ። ኣነ ዝረኣኽዎ ይምስክር ኣለኹ እዩ ዝብል። ቀጺሉ እቲ ሓሳብ መታን ክበርሃልና ቀጺሉ ዘሎ ክነንብቦ ኢና። ኣምላኽ ይመስገን። ንሕና ዝሰዓብናዮስ ጽውጽዋይ ኣይኮነን። ጭቡጥ ዝኾነ ነገር ዝረኣናዮ ነገር ኢና ንነግረኩም ዘለና። ኣምላኽ ይመስገን። ፍቕዲ 17፣ ካብቲ ግኑን ግርማ ክብሪ ብኡ ዝሰመርኩ ፍቁር ወደይ እዚ እዩ ዝብል ድምፂ ምስ መጸ፣ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ። ኣምላኽ ይመስገን። እዚ ታሪክ ንፈልጦ ኢና። ጴጥሮስን ዮሃንስን ንሃዋርያት ሒዝዎም ምስ ከደ፣ ንጴጥሮስን ዮሃንስን ሒዙ ናብቲ ከረን ከም ዝደየበ እሞ ትርኢቱ ከም ዝተለወጠ ኣብ ወንጌላት ንረኽቦ ኢና። ኣምላኽ ይመስገን። ክብሪ ንእግዚኣብሔር ይኹን። ስለዚ ኣብኡ ጴጥሮስ ዝሰምዖ ነገር ኣሎ። ትርኢቱ ምስ ተለወጠ፣ ናይ እግዚኣብሔር ደበና ነቲ ጎቦ ምስ ኣጎልበቦ ወይ ድማ ምስ ኣጎልበቦም፣ ኣምላኽ ይመስገን፣ ድምፂ መጺኡ ይብለና። ብኡ ዝሰመርኩ ፍትው ወደይ ንሱ ዝብል ድምፂ መጺኡ። ስለዚ ንሕና፣ ጴጥሮስ ክዛረብ ከሎ፣ ኣነ ዝዛረብ ዘለኹ ወይ ዝምስክረልኩም ዘለኹ ምስክርነት እዩ። ነየናይ? ነቲ ኣብቲ ከረን ዝረኣኽዎ ወይ ድማ ዝሰማዕኽዎ ብዛዕባኡ እየ ዝዛረብ ኢሉ። ኣሜን ድዩ? ኢየሱስ ክርስቶስ ጎይታ እዩ። ስለዚ ቀጺሉ እንታይ ኢሉ? ካብቲ ቅዱስ ከረን ምስኡ ከለና ኸኣ ንሕና ባዕላትና ነዚ ድምፂ እዚ ካብ ሰማይ ክመጽእ ከሎ ሰሚዕናዮ ኢና ኢሉ። ኢየሱስ ክርስቶስ ጎይታ እዩ። ፍቕዲ 19፣ ኣዝዩ ዝጸንዐ ቃል ትንቢት ከኣ ኣሎና። ምድሪ ክሳዕ ዝወግሕ፣ ኮኾብ ጽባሕ ኣብ ልብኹም ክሳዕ ዝወጽእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም ተስተብሃልኩምሉ ሰናይ ትገብሩ ኣለኹም። ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ እዚ ፍለጡ ኢሉ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። እንታይ ኢሉ? ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ እዚ ፍለጡ። ኢየሱስ ክርስቶስ ጎይታ እዩ። እንታይ ማለት እዩ? ጽሑፍ ወይ ድማ እዚ ቃል እዚ ጽሑፍ ወይ ድማ ትንቢት፣ ኣምላኽ ይመስገን፣ ቃል ኣምላኽ ኢልና ክንብል ከለና፣ እቲ ጽሑፍ ወይ ድማ ካብ ቅድም ኣትሒዙ እውን ብዛዕባ ክርስቶስ ዝተነግረ ትንቢታት ብምሉኡ ትርጉሙ ካብ ገዛእ ርእሱ ኣይኮነን፣ ወይ ድማ ሰብ መጺኡ ክትርጉሞ ዝኽእል፣ ኖርማሊ መጺኻ ክትርድኦ ትኽእል ወይ ድማ ክትትርጉሞ ትኽእል እውን ኣይኮነን። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ቀጺሉ እንታይ ይዛረበና? ትንቢት ሲ ወይ ድማኒ ነዚ ጽሑፍ ዝጸሓፍዎ ሰባት ሲ ቅዱሳት ሰባት እዮም ይብለና። እንታይ ዓይነት ሰባት? ቅዱሳት ሰባት፣ ዘይሓዋወሱ ሰባት፣ ምንም ነገር ምሕውዋስ ዘይብሎም፣ ዝተፈለዩ ንኣምላኽ ሰባት እዮም። ብመንፈስ ቅዱስ እንታይ ኮይኖም? ተመሪሖም ወይ ድማ ተደሪኾም እንታይ ዝገበርዎ? ዝጸሓፍዎ ይብለና። ኣምላኽ ይመስገን። ትንቢት ሲ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ ተዛረብዎ እምበር ከቶ ብፍቓድ ሰብ ኣይመጸን ይብለና። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን፣ እዚ ተፈጥሮኣዊ ዝኾነ ሰብ፣ ኣምላኽ ይመስገን፣ ናይ እግዚኣብሔር ነገር ከቋጽር እንተ ደኣ ኮይኑ፣ ኣምላኽ ይመስገን፣ እንታይ የድልዮ? ናይ እግዚኣብሔር መንፈስ ኣብኡ ክሓድር የድልዮ። ኣምላኽ ይመስገን። ክብሪ ንኣምላኽና ይኹን። ስለዚ ኦረዲ ድሮ ኣባና ሓዲሩ ዘሎ ናይ እግዚኣብሔር መንፈስ እንታይ ይገብር ወይ ድማ እንታይ እዩ ዝጠቕመና ንኣና? ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እንታይ እዩ ዝጠቕመና? እንታይ ክገብር ይኽእል ኣባና? ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ከምዚ ሓደ ሓደ ግዜ ጎይታ ምስ ተቐበልካ፣ ድሕሪኡ ብቋንቋታት መታን ክትጽሊ መንፈስ ቅዱስ ምስ ተመላእኻ፣ በቃ መንፈስ ቅዱስ ናይ መዓልታዊ ህይወትና ተመክሮ ይንገብሮን ኢና፣ ወይ ድማ መራሒ ህይወትና ይንገብሮን ኢና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ወይ ድማ ዘድልየና ብመንፈስ ቅዱስ ክንምላእ፣ ብቋንቋታት ክንጽሊ ጥራይ ኮይኑ ይመስለና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ናይ ሎም መዓልቲ መልእኽተይ እንታይ እዩ? ብዘይ መንፈስ ቅዱስ ምንም ነገር ክንገብር ኣይንኽእልን ኢና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ብዘይ መንፈሱ፣ ብዘይ ብኡ ምንም ነገር ክንገብር ኣይንኽእልን ኢና። ስለዚ እዩ እግዚኣብሔር መንፈሱ ኣባና ክሕድሮ ዝፈትዎ። ኣሜን ድዩ? ኢየሱስ ክርስቶስ ጎይታ እዩ። ንሱ እንተዘይገሊጹልና፣ ንሱ እንተዘይምሂሩና፣ ንሱ እንተዘይበርቲዑና፣ ብኻልእ መንገዲ ህይወትና ክብርትዕ፣ ክፈልጥ፣ ክርድኦ ዝኽእለሉ ካልእ መንገዲ የብሉን። ኣሜን ድዩ? ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን፣ ሎሚ ኣብ ህይወትና ናይ መንፈስ ቅዱስ ስራሕ ቀዳምነት ክንሰርዖ የድልየና። ኣምላኽ ይመስገን። ናይ መንፈስ ቅዱስ መሪሕነት፣ ናይ መንፈስ ቅዱስ ደጋፍነት፣ ኢየሱስ ክርስቶስ ጎይታ እዩ። ኣብ ህይወትና ቀዳማይ ስፍራ ክንህቦ የድልየና። ንምንታይ? ብዘይ መንፈስ ቅዱስ ክትገብሮ ትኽእል ነገር ስለ ዘየልቦ። እዞም ቅዱሳት ወይ ድማ እዞም ናይ ኣምላኽ ሰባት እንታይ ኢሉ? ወይ እውን ኣብ ላዕሊ ሕልፍ ኢልና እንተ ደኣ ኣንቢብናዮ፣ ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ብዘይ መንፈስ ቅዱስ ምንም ነገር ከም ዘይገበሩ እዩ ዘርእየና። ኣምላኽ ይመስገን። እዞም ሰባት እዚኦም ትርጉም ናይ ቃል ኣምላኽ ካብ ገዛእ ርእሱ ወይ ድማ እዞም ሰባት እዚኦም ካብ ገዛእ ርእሶም ዝፈጠርዎ ዝገበርዎ ነገር የልቦን። ብመንፈስ ቅዱስ ዝኾነ እዩ። ኣምላኽ ይመስገን። ስለዚ እንታይ ማለት እዩ ብኻልእ ኣዘራርባ? ኣምላኽ ይመስገን። ቃል ኣምላኽ ብመንፈስ ቅዱስ ዝተነግረ ናይ እግዚኣብሔር ሓሳብ እንተ ደኣ ኮይኑ፣ ኣምላኽ ይመስገን። ንኣብነት ሓደ ሰብ ላፕቶፕ ኣለዎ ወይ ኮምፒውተር ኣለዎ ንበል። ኣምላኽ ይመስገን። ክብሪ ንእግዚኣብሔር ይኹን። ሓደ ካልእ ሰብ መጺኡ ብኮድ ንዝተዓጽወ ላፕቶፕ ወይ ድማ ብናቱ ሽም ንዝተኸፍተ ላፕቶፕ ካልእ ሰብ መጺኡ ኮድ ዘይፈልጥ፣ ከመይ ከም ትኽፈት ወይ ከመይ ክጥቀመላ ከም ዝኽእል ዘይፈልጥ ሰብ ክጥቀመላ ይኽእል ድዩ? ንምንታይ? እታ ኮምፒውተር ስለ ዘይትሰርሕ ድዩ? ኮምፒውተር ስለ ዘይኮነት ድያ? ኣምላኽ ይመስገን። ግን እንታይ እዩ? ኮድ ድዩ? ብኮድ ዝተኣስረ እዩ። ንስኻ ክትፈልጦ ዘይትኽእል፣ ዋንኡ ጥራይ ክፈልጦ ዝኽእል ነገር እዩ። ኣምላኽ ይመስገን። ስለዚ ቃል ኣምላኽ ድማ ማንም ሰብ ምጽእ ኢሉ ክትንትኖ ዝኽእል ኣይኮነን፣ ክርድኦ ዝኽእል ኣይኮነን፣ ክበርሃሉ ዝኽእል ኣይኮነን። እንታይ ደኣ እንተ ደኣ ኢልና፣ ኣምላኽ ይመስገን፣ ጸሓፊኡ መንፈስ ቅዱስ እዩ። ትርጉም ዝህበካ ናይቲ ጽሑፍ ድማ መን እዩ? መን እዩ? ተዛረብዎ እስከ። መንፈስ ቅዱስ እዩ እስከ ንበል። ኣምላኽ ይመስገን። ስለዚ እኮ እዩ ኣብ ኤፌሶን ክዛረብ ከሎ ምዕራፍ 1 መንፈስ ጥበብን መንፈስ ምግላጽን ክወሃበኩም ይብል። ክብሪ ንእግዚኣብሔር ይኹን። እሞ ኣዒንቲ ልቦናኹም እንታይ ክኸውን? ክኽፈት፣ ክበርህ ይብል። ኣምላኽ ይመስገን። ክብሪ ንኣምላኽና ይኹን። ምንታይ ዝገልጽ፣ ንሓሳቡ ክገልጸልና ዝኽእል መን እዩ? ናይ እግዚኣብሔር መንፈስ እዩ። ኣምላኽ ይመስገን። ክብሪ ንኣምላኽና ይኹን። ንሕና ዕድለኛታት ኢና። ምንታይ? ማሕደር መንፈስ ቅዱስ ስለ ዝገበረና ኣምላኽ ይመስገን። ብደሙ ኣንጺሑ፣ ኢየሱስ ክርስቶስ ጎይታ እዩ። ብዋጋ ዓዲጉ ናቱ ገይሩና ከይኣክል ንመንፈሱ ድማ ኣባና እንታይ ገይርዎ? ኣሕዲርዎ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ዕድለኛ ኢኻ በልዎ ነቲ ምሳኹም ዘሎ። ዕድለኛ ኢኻ በልዎ፣ ድገምዎ። ዕድለኛ ኢኻ በልዎ፣ ሰልስዎ። ካብዚ ዝበልጽ ዕድል የብልናን። ኣምላኽ ይመስገን። ክብሪ ንእግዚኣብሔር ይኹን። ናይ ሰማይ ነገር ዝምህረና፣ ናይ ሰማይ ነገር ዘፍልጠና። ኣምላኽ ይመስገን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ስለዚ መልእኽተይ እንታይ እዩ? ብዘይ ናይ እግዚኣብሔር መንፈስ ረድኤት፣ ብዘይ ሓይሊ ናቱ ምንም ነገር ክንገብር ኣይንኽእልን ኢና። ሎሚ ድማ ኣብ መዓልታዊ ህይወትና ድማ ናቱ ረድኤት የድልየና እዩ። ናቱ ደገፍ ድማ የድልየና እዩ። ኣምላኽ ይመስገን። ኣሜን ድዩ? ህይወትና እናጸበቐ ድኸይድ፣ ህይወትና ሰላሙ እናበዝሐ ድኸይድ፣ እናበርታዕና ንኸይድ፣ እናተረጋጋእና ንኸይድ ብምንታይ እንተ ደኣ ኢልና፣ በቲ እግዚኣብሔር ዝሃበና መንፈስ፣ ክብሪ ንእግዚኣብሔር ይኹን፣ ብኡ ክንምራሕ ክንጅምር ከለና፣ ንኡ ክንሰምዖ ክንጅምር ከለና፣ ካብኡ ክንመሃር ክንጅምር ከለና፣ ኣምላኽ ይመስገን። ክብሪ ንእግዚኣብሔር ይኹን። ኣብ መጽሓፍ ቅዱስ ብዘይ ሓይሊ መንፈስ ቅዱስ ዝገበርዎ ነገር የልቦን። ክብሪ ንኣምላኽና ይኹን። ሃዋርያት እንተ ደኣ ርኢናዮም፣ ኣምላኽ ይመስገን፣ መጀመርታ ግዜ ኣብኦም ናይ እግዚኣብሔር መንፈስ ምስ ወረደ፣ ኣምላኽ ይመስገን፣ ክብሪ ንኣምላኽና ይኹን። ኣብኣታቶም ናይ እግዚኣብሔር መንፈስ ምስ ወረደ፣ ጴጥሮስ ሓደ እዋን ከም ኣብነት ክንወስዶ ንጴጥሮስ ኣብ ምዕራፍ 2 ግብረ ሃዋርያት ታሪክ ስለ ንረኽቦ፣ ኣምላኽ ይመስገን። ጴጥሮስ ሓደ እዋን ጎይታ የሱስ ክርስቶስ ክመውት ከሎ፣ ኣምላኽ ይመስገን፣ ሞይቱ ምስ ተንስአ፣ በቃ ንሕና ተስፋ የብልናን። ስለዚ ኢልዎም ነቶም ምስኡ ዝነበሩ ሃዋርያት ደቀ መዛሙርቲ፣ ኣነ ዓሳ ክገፍፍ ከይደ ኣለኹ ኢልዎም። ኣነ ከይደ ኣለኹ ኢልዎም። ምስኡ ድማ ሓደ ሸውዓተ ዝኾኑ እንታይ ገይሮም? ስዒቦሞ ብለና። ኣምላኽ ይመስገን። ክብሪ ንእግዚኣብሔር ይኹን። ሽዑ ክገፉ ፈቲኖም። ካብቲ ዝገርም ነገር ናይ ባሕሪ ሰባት እዮም። ብፍላይ ጴጥሮስ ድማ ናይ ባሕሪ ሰብ እዩ። ገፋፊ ዓሳ እዩ፣ ክኢላ እዩ። ጴጥሮስ ምናልባት፣ I don't know፣ ብናተይ ኣገላልጻ መምህር ናይ ምግፋፍ ዓሳ ክኸውን ዝኽእል ሰብ እዩ ኢለ እሓስብ። ወይ ሓደ ናይ እንዳ ዓሳ ካምፓኒ ዘለዎ ጌርኩም ቁጸርዎ። ዝጠፍኦ ኣይኮነን ኣብ ባሕሪ ምስራሕ ማለት እየ። ኣምላኽ ይመስገን። The whole night ክሰርሑ ሓዲሮም ግን ወላ ሓንቲ ዓሳ ድበሃል ኣይረኸቡን እብለና። ንምንታይ? ብዘይ ብኡ ዝኸውን ነገር ስለ ዘየልቦ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ደሓር ጎይታ መጺኡ። ኣምላኽ ይመስገን። ኣየላለይዎን። ዝብላዕ ኣለኩም ድዩ ምስ በሎም፣ ካበይ ክመጽእ ዝብላዕ? የለን። ኣምላኽ ይመስገን። ኖ፣ ሙሉእ ለይቲ ክንደክም ሓዲርና ዋላ ሓንቲ ዓሳ ድበሃል ኣይሓዝናን። በሉ ሕጂ መርበብኩም ናብ የማን ኣቢልኩም እንታይ ግበርዎ? ደርብይዎ በሎም ይብለና። ኣምላኽ ይመስገን። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ካልእ ጎይታ የሱስ ክርስቶስ በቲ ዝተተሓዘላ ምሸት፣ ኣምላኽ ይመስገን፣ ጴጥሮስ ምስቶም ሰባት ተኣኪቡ ከሎ፣ ኣምላኽ ይመስገን፣ ንስኻ ምስኡ ዝነበርካ ሰብ ኢኻ። ኖ፣ ኖ፣ ዝትብልዮ ዘለኺ ሰብ እንታይ ይገብርን እየ? ኣይፈልጦን እየ። ዝትብልዎ ዘለኹም ሰብ ኣይፈልጦን እየ፣ ኣይፈልጦን እየ ኢሉ፣ ኣምላኽ ይመስገን፣ ከም ዝኸሓደ ወይ ድማ ኣይፈልጦን እየ ከም ዝበለ ይዛረበና፣ ይነግረና። ኣምላኽ ይመስገን። ጎይታ የሱስ ክርስቶስ ሓደ ነገር ተዛሪብዎም። ኣምላኽ ይመስገን። 40 መዓልትን፣ ኣብ ግብረ ሃዋርያት እንረኽቦ ታሪክ እዩ ሕጂ። ኣምላኽ ይመስገን። 40 መዓልትን 40 ለይትን ድሕሪ ትንሳኤኡ እናተራእዮም፣ ርእሱ ህያው ምዃኑ እናገለጸሎም፣ ኣምላኽ ይመስገን። ድሕሪ 40 መዓልቲ ግን ከምዚ ኢልዎም፣ ሕጂ ካብ የሩሳሌም እንታይ ከይትገብሩ? ከይትወጹ። ኣሜን ድዩ? ቅድሚኡ እኮ እሱ ከሎ እኮ ኪዱ በብክልተ ገይሩ ይሰዶም ነይሩ እዩ። ኣምላኽ ይመስገን። ሕጂ ድማ እንታይ እዩ ዝብሎም ዘሎ? ከይትወጹ፣ ካብ የሩሳሌም ከይትወጹ፣ ተስፋ ኣቦ ከይተቐበልኩም እንታይ ከይትገብሩ? ከይትወጹ። ኣምላኽ ይመስገን። ናይ እግዚኣብሔር ተስፋ፣ እግዚኣብሔር ኣቐዲሙ ዘተስፈዎ ተስፋ ከይተቐበልኩም ከይትወጹ። ስለዚ ኣብ የሩሳሌም እንታይ ግበሩ? ጽንሑ በሎም እብለና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ደሓር ናይ እግዚኣብሔር መንፈስ ኣብ ልዕሊኦም ምስ ወረደ ኣብ ምዕራፍ 2 ግብረ ሃዋርያት፣ ኣምላኽ ይመስገን፣ ብቋንቋታት ክዛረቡ ጀሚሮም። በቲ ሰዓት እቲ ካብ ዝተፈላለየ ናይ ኣህዛብ ከተማታት ዝመጹ ኣይሁዳውያን ነይሮም። ናይቲ ዝነብሩሉ ዝነበሩ ከባቢታት ቋንቋ ዝዛረቡ ማለት እዩ። ካብ ዝተፈላለየ ቦታ ዝመጹ እዮም። ብቋንቋኦም ከይተረፈ እንታይ ክገብሩ ጀሚሮም? ክዛረቡ ጀሚሮም እብለና። መንፈስ ቅዱስ ምስ መልኦም ብቋንቋ ክዛረቡ ጀሚሮም። ብዛዕባ እቲ ዓቢ ዝኾነ ኣምላኽ፣ ብዛዕባ ግብርታቱ የመስግኑ ኣለዉ፣ ይዛረቡ ኣለዉ። እዞም ሰባት እዚኦም ብቋንቋና እዮም ዝዛረቡ ዘለዉ። ከመይ ገይሮም ክብሉ ጀሚሮም። ገሊኦም ኖ፣ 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 ግደፍዎም፣ እዚኦም ሰኺሮም እዮም፣ ጉዕ ሜስ ሰትዮም እዮም ክብሉ ጀሚሮም። ደሓር ኣምላኽ ይመስገን፣ ጴጥሮስ መንፈስ ቅዱስ መልኦ ይብለና። ኣምላኽ ይመስገን። ኣሜን ድዩ? ናይ እግዚኣብሔር መንፈስ ምስ መልኦስ ተሲኡ ክዛረብ ጀሚሩ። ኖ፣ ኖ፣ እዞም ትርእይዎም ዘለኹም ከምቲ ንኣኻትኩም ዝመሰለኩም ከምኡ ኣይኮነን። መዓልቲ ኣስታት ሳልሰይቲ ሰዓት እያ ሕጂ። ሰትዮም ዝሰኸሩ ሰባት ኣይኮኑን። ተስፋ እዮም ተቐቢሎም። ካብ ኣምላኽ ዝተነግረሎም ነገር እዮም ተቐቢሎም። እቲ ብነቢይ ዮኤል ዝተነግረ ተስፋ፣ ኣብቲ ዳሕራይ ዘመን መንፈሰይ ኣብ ልዕሊ ስጋ ዘበለ እንታይ ይገብር እየ? ከፍስስ እየ ዝበሎ ንሱ እዩ እዚ ትርእይዎ ዘለኹም። ኣሜን ድዩ? ኢየሱስ ክርስቶስ ጎይታ እዩ። ንሱ መንፈስ እግዚኣብሔር ኣብ ልዕሊ ስጋ ዘበለ ምስ ፈሰሰ እንታይ ይገብሩ እዮም ኢሉ? ክንበዩ እዮም፣ ራእይ ክርእዩ እዮም፣ ክሓልሙ እዮም። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ይኹን። ካበይ ድመጽእ ምርኣይ? ካበይ ድመጽእ ምንባይ? ካበይ ዝመጽእ ናይ እግዚኣብሔር ዝኾነ ሕልሚ ምርኣይ እንተ ደኣ ኢልና፣ ኣምላኽ ይመስገን፣ ካብ ካልእ ኣይኮነን። ካብቲ ኣብኦም ዝሓደረ ናይ እግዚኣብሔር መንፈስ እዩ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ርኢኹሞ፣ ጴጥሮስ ከምዚ ዓይነት ሰብ ነይሩ። ሓንሳብ ይድይብ፣ ሓንሳብ ይወርድ፣ ሓንሳብ ይድይብ፣ ሓንሳብ ይወርድ፣ ሓንሳብ ይቐርብ፣ ሓንሳብ ይርሕቕ። ከምዚ ዓይነት ሰብ ነይሩ። ኣምላኽ ይመስገን። ልክዕ ናይ እግዚኣብሔር መንፈስ ኣብ ልዕሊኡ ምስ መጸ ግን፣ ኣምላኽ ይመስገን፣ ብትብዓት ክዛረብ ጀሚሩ። እንታይ እዩ ለዊጥዎ እንተ ደኣ ኢልና፣ ኣምላኽ ይመስገን፣ ሓይሊ ዝህብ፣ ንናትና መንነት ክልውጥ ዝኽእል፣ ናቱ መንነት፣ ናቱ ሓይሊ ከውርሰና ዝኽእል ናይ እግዚኣብሔር መንፈስ ኣብ ልዕሊኡ ወሪዱ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ልክዕ ከምኡ ንዓና ድማ ሎሚ ኣምላኽ ይመስገን ናይ ነገራትና ኩሉ መጸበቒ መንፈስ ቅዱስ እዩ። ናይ ህይወትና መጸበቒ መንፈስ ቅዱስ እዩ። ናይ ህይወትና መበርትዒ መንፈስ ቅዱስ እዩ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ኣየናይ መንፈስ እንተ ደኣ ኢልና፣ ኦረዲ እቲ ኣባና ሓዲሩ ዘሎ ናይ እግዚኣብሔር መንፈስ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ሎሚ እውን ንህይወትካ ከጸብቖ ይኽእል። ሎሚ እውን ንኣኻ ክድግፈካ ይኽእል። ንኣኻ ከበርትዓካ ይኽእል እዩ መንፈስ ቅዱስ። ክመርሓካ ይኽእል እዩ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ብዘይ ምርሒት ናቱ ምንም ነገር ክንገብር ኣይንኽእልን ኢና። ገለ ገለ ኣብነት ክህበኩም። ኣምላኽ ይመስገን። ደሓር ኣብ ግብረ ሃዋርያት ወንጌል ክሰብኩ ምስ ጀመሩ፣ ኣምላኽ ይመስገን፣ ሕሙማት ከሕውዩ ጀሚሮም። ኣምላኽ ይመስገን። ወንጌል ክሰብኩ ጀሚሮም። መንግስቲ ኣምላኽ፣ ብዛዕባ መንግስቲ ኣምላኽ ክነግሩ ጀሚሮም። ኢየሱስ ክርስቶስ ጎይታ እዩ። ናብ ቤተ መቕደስ እናኸዱ ከለዉ፣ ሓደ ሕሙም ተንቀሳቒሱ ደይፈልጥ፣ ወጌሩ ደይፈልጥ ሰብ ኣብቲ ኣፍ ደገ ቤተ መቕደስ ነይሩ። ብሽም የሱስ ምስ ፈወስዎ ዓቢ ርእስቲ ኮይኑ። ኢየሱስ ክርስቶስ ጎይታ እዩ። ዳሕራይ እቶም ሊቃውንትን ካህናትን ወይ ድማ እቶም ጸሓፍቲ፣ ኢየሱስ ክርስቶስ ጎይታ እዩ፣ ወይ ድማ እቶም ብክርስቶስ ሓድሽ ፍጥረት ዘይነበሩ ሰባት ክቃወምዎም ጀሚሮም። ስልጣን ዝነበሮም ሰባት እዮም። ኢየሱስ ክርስቶስ ጎይታ እዩ። ከምዚ ኢሎሞም፣ "በየናይ ሓይሊ ወይስ በየናይ ሽም ኢኹም እዚ ትገብሩ ዘለኹም?" ክብልዎም ጀሚሮም። ኣምላኽ ይመስገን። "በየናይ ሓይሊ ወይ ድማ በየናይ ሽም ኢኹም እዚ ክትገብርዎ ዝጀመርኩም ወይ ድማ ትገብርዎ ዘለኹም?" ኢሎሞም። ኣምላኽ ይመስገን። ሒዞም ናብ ቤት ማእሰርቲ እትዮም እዮም። ኣምላኽ ይመስገን። ደሓር ጴጥሮስ መንፈስ ቅዱስ መሊእዎ ሕጂ እውን ክዛረብ ጀሚሩ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ምድሓን ብሓደ ካልእ ከቶ፣ ኣብ ትሕቲ ሰማይ ብሓደ ካልእ ከቶ የለን። ብደይ ኢየሱስ ክርስቶስ ብኻልእ ምድሓን የለን። በዚ ሽም እዚ ኢና ንሕና ንገብር ዘለና ኢሉ። ደሓር ኣፈራሪሖም፣ ድሕሪ ሕጂ በዚ ሽም እዚ ከይትሰብኩ ወይ ድማ ድሕሪ ሕጂ ከይትነግሩ ኢሎም ኣጠንቂቖም ኣፈራሪሖም ሰዲዶሞም እብለና። ኣብ ምዕራፍ 4 ግብረ ሃዋርያት ሽዑ እንታይ ኢሎም መጺኦም እንደገና ጸልዮም። ኣሜን ድዩ? ኢየሱስ ክርስቶስ ጎይታ እዩ። ተመሊሶም መጺኦም ጸልዮም። ጎይታ ኢሎም ናብ ምፍርርሖም ረአ። ኣምላኽ ይመስገን። ኣፈራሪሖሞም ዶ እንተ ኢልና? እወ። ኣብ ህይወትና ብዙሕ ዝተፈላለየ ነገር ክመጽእ ይኽእል እዩ። ብናሓልፎ ዘበለ፣ ብትኸዶ ዘበለ፣ ብትነብሮ ዘበለ ኩሉ ዝተፈላለየ ነገር ከጋጥመና ይኽእል እዩ። ኣምላኽ ይመስገን። ሕጅም ከበርትዓና ዝኽእል ግን ናይ እግዚኣብሔር መንፈስ ምሳና ኣሎ። ኣምላኽ ይመስገን። እና ጸልዮም ናብ ምፍርርሖም ረአ። ኢድካ ዘርግሕ፣ ብሽም እቲ ቅዱስ ወድኻ ኢድካ ዘርግሕ፣ ምሕዋይ ሕሙማት ይኹን፣ ትእምርትን ተኣምራትን ይኹን ኢሎም ጸለዩ ይብለና። ኣሜን ድዩ? ምስ ጸለዩ፣ ኣምላኽ ይመስገን፣ እታ ተኣኪቦምላ ዝነበረት ስፍራ ተናወጸት። ቀዳማይ እንታይ ኮይኑ? መንፈስ ቅዱስ መልኡ ይብለና ድማ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ግብረ ሃዋርያት ምዕራፍ 4 ካብ ፍቕዲ 30 ጀሚርና ክንረኽቦ ንኽእል ኢና። ኣምላኽ ይመስገን። ተናወጸት፣ መንፈስ ቅዱስ ድማ መልኡ፣ ብትብዓት ድማ ቃል ኣምላኽ ክዛረቡ ጀመሩ ይብለና። ኣሜን ድዩ? ኣፈራሪሖሞም፣ ትማሊ ኣፈራሪሖሞምስ ሎማዓንቲ ድማ ብትብዓት ክሰብኩ ጀሚሮም፣ ወንጌል ክሰብኩ ጀሚሮም። ንምንታይ እንተ ደኣ ኢልና፣ ናይ እግዚኣብሔር መንፈስ ከበርትዖም፣ ከትብዖም ጀሚሩ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ወንጌል ክትሰብኽ እንተ ደኣ ኾንካ ዘድልየካ ናይ መንፈስ ቅዱስ ረድኤት እዩ። ኣምላኽ ይመስገን። ዋላ ክትሰብኽ፣ መንግስቲ ኣምላኽ ክትሰብኽ ብዘይ ናይ መንፈስ ቅዱስ ረድኤት ምንም ነገር ክትገብር ኣይትኽእልን ኢኻ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ። ቃል ኣምላኽ ክትርድኦ እንተ ደኣ ኾንካ ብዘይ ናይ መንፈስ ቅዱስ መምህርነት ክትመሃሮ ኣይትኽእልን ኢኻ። ክትርድኦ ኣይትኽእልን ኢኻ። ከምኡ እንተ ዝኸውን ነይሩ ኣብ ገጽ ምድሪ ዘለዉ ሊቃውንቲ እሶም ምሓለፉና ነይሮም። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ ኣምላኽ ይመስገን፣ ናይ መንፈስ ቅዱስ ሓይሊ፣ ናይ መንፈስ ቅዱስ ረድኤት ሎሚ እውን ኣብ ህይወትና ክንቀሳቐስ የድሊ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ንሱ ቀረባና እዩ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ጎይታ እኮ ኣነ እንተኸድኩ ይሕሸኩም ድበሎም ምስኣታቶም ስለ ዝነበረ እዩ። ምስኣታቶም ስለ ዝነበረ ከም በዓል ጴጥሮስ ሓዲጎሞ ክኸዱ ክኽእሉ ነይሮም እዮም። ከድልዮ ከሎ ሓዲግዎ ኸይድ። ኣብ ውሽጥኻ እንተ ደኣ ኮይኑ ግን ናበይ ሓዲግካዮ ትኸይድ? ኣሜን ድዩ? ትሓድጎ ኣይትኽእልን ኢኻ። ኣብ ውሽጥኻ ኣትዩ ማሕደሪኡ ኾንካ ናበይ ክትሓድጎ ትኽእል? ኣብ ዝኸድካዮ እዩ ድኸይድ። ኣብ ዝኣተኻዮ ምሳኻ ኣሎ ንሱ። ኣሜን ድዩ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ኣብ ዝሓሸ ኪዳን እንነብር ህዝቢ ኢና። ኣምላኽ ይመስገን። ኩሉ ግዜ ምሳኽና፣ ምሳና፣ ኣባና፣ ኣምላኽ ይመስገን፣ ዝነብር ናይ እግዚኣብሔር መንፈስ እዩ ተዋሂቡና። ኣምላኽ ይመስገን። እዚ መንፈስ እዚ እንታይ ዝገብር እዩ? ዘበርትዓና፣ ዘሐይለና፣ ናይ እግዚኣብሔር ነገር ዘፍልጠና። ኣምላኽ ይመስገን። ክብሪ ንእግዚኣብሔር ይኹን። እቲ መንፈስ ንድኻምና ይድግፎ ኢሉ። ኣምላኽ ይመስገን። ከመይ ጌርካ ክትጽሊ ዘይትኽእል ምዃንካ ስለ ዝፈልጥ እቲ መንፈስ እንታይ ይገብር? ይድግፈና። ይድግፈካ እዩ እስከ በሉለይ። ናትካ ደጋፊ እዩ መንፈስ ቅዱስ በሉለይ። ኣምላኽ ይመስገን። ቲፎዞ ማለተይ ኣይኮንኩን፣ ግን ንኣኻስ ዝረድኣካ ዝድግፈካ እዩ። ከይትደክም ከይትሕለል እንታይ ዝገብረካ እዩ? ዝድግፈካ እዩ። ኢየሱስ ክርስቶስ ጎይታ እዩ። ኣሜን ድዩ? ኣብ ሮሜ ምዕራፍ 8 ከምኡ እዩ ዝብለና። ከመይ ጌርና ክንጽሊ ከም ዝግብኣና ስለ ዘይንፈልጥ እቲ መንፈስ ባዕሉ ብዘይንገር እህህታ እንታይ ይገብረልና? ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ከምኡ ንሱ ንድኻምና እንታይ ይገብሮ እዩ? ይድግፎ ኢሉ። ኣምላኽ ይመስገን። ይድግፈና እዩ። ክትደክም ከለኻ ሓይሊ ዝኾነካ ዘበርትዓካ መን እዩ? እስኪ ኣነ ንበል። ዘበርትዕ ዝድግፍ መንፈስ ቅዱስ ተዋሂቡኒ ኣሎ። ኣምላኽ ይመስገን። ክብሪ ንኣምላኽና ይኹን። እዚ ዝገበረ እግዚኣብሔር ሽሙ ይባረኽ። ኣምላኽ ይመስገን። ዝረድኣና፣ ዝድግፈና፣ ሎሚ ከይትሕለል ዝድግፍ ናይ እግዚኣብሔር መንፈስ ኣሎካ። ኣሜን ድዩ? ኣሜን ድዩ? ንኣይ እስከ ንበል ደጊምና፣ ዝድግፈኒ ቅዱስ መንፈስ ኣሎኒ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ዝድግፈካ፣ ከይትሕለል፣ ተስፋ ከይትቆርጽ፣ ትገብሮ ከይጨንቀካ፣ ከይጠፍኣካ ዝመርሕ መንፈስ ኣሎካ። ኣሜን ድዩ? ኢየሱስ ክርስቶስ ጎይታ እዩ። ሎሚ እውን ክመርሓና፣ ሎሚ እውን ክድግፈና ዝኽእል መንፈስ እዩ ኣባና ሓዲሩ ዘሎ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ኣሜን ድዩ? ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን። ናብቲ ቀንዲ ሓሳበይ ክምለስ፣ ናይ እግዚኣብሔር መንፈስ ኣባና ዝሓደረ መታን እንታይ ክገብረና እዩ? ክምህረና፣ ከበርትዓና፣ ከሐይለና፣ ብሓሳብ ኣምላኽ መታን ክንመላለስ ከኽእለና ኣምላኽ ይመስገን። ክመርሓና መታን እዩ ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ንመን እንተ ደኣ ኢልና፣ ንኣኻ፣ ንኣኺ። ኣምላኽ ይመስገን። ሎሚ እውን ናይ እግዚኣብሔር መንፈስ ረዳኢና እዩ፣ ደጋፊኻ እዩ፣ ቀረባኻ እዩ። ኣምላኽ ይመስገን። ኣሜን ድዩ? ቀረባና እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ታራ ሰብ ኣይኮንካን። ንምንታይ እንተ ደኣ ኢልና፣ ጎይታ የሱስ ክርስቶስ ስሌኻ ዋጋ ከፊሉ። እዚ ከይኣክል ቅዱስ መንፈሱ ኣባኻ ከም ዝሓድር ገይርዎ። ሕጂ ንስኻ ናይ ኣምላኽ ኢኻ፣ ናይ ካልእ እኮ ኣይኮንካን። ብዋጋ ተዓዲግካ ኢኻ። ናይ ኣምላኽ ምዃንካ መፈለጥታ መንፈሱ ኣባኻ ኣሕዲርዎ። ካባኻ ደይጠፍእ፣ ሓዲጉካ ደይከይድ ቅዱስ መንፈስ ኣባና ኣሕዲርዎ። ኣሜን ድዩ? ኢየሱስ ክርስቶስ ጎይታ እዩ። ዕድለኛ ኢኻ። ዕድለኛታት ኢና። ኣሜን ድዩ? ኢየሱስ ክርስቶስ ጎይታ እዩ። ከምዚ ከማና ዝተገብረሉ ህዝቢ የሎን። ኣምላኽ ይመስገን። ንከምዚ ከማና ዝተገብረሉ ሰብ የለን ኣብ ገጽ ምድሪ። That's why እዩ መጽሓፍ ቅዱስ ክዛረብ ከሎ ፍሉይ ህዝቢ ዝብለና። ኣሜን ድዩ? ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን፣ እቲ ታራ ዝኾነ ሰብ ወይ ድማ እቲ ናቹራል ዝኾነ ሰብ ናይ እግዚኣብሔር ነገር ክገብር ስለ ዘይክእል፣ ናይ እግዚኣብሔር ነገር ክርድኦ ስለ ዘይክእል፣ ኣምላኽ ይመስገን፣ እግዚኣብሔር ብክርስቶስ የሱስ ማሕደሩ ከም ንኸውን ገይሩና፣ መንፈሱ ድማ ሂቡና። ኣምላኽ ይመስገን። ክርስቶስ ጎይታ ዝተዛረቦ ዘበለ ኩሉ እንታይ ዝገብረና? ዝምህረና፣ ዘፍልጠና፣ ዝመጽእ ዘበለ ድማ እንታይ ዝገብር? ዘፍልጠና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ ንኣና ረድኤት ካብ ካልእ ኣይኮናን ንጽበ። ካብ ካልእ ኣይንጽበን ኢና ረድኤት። ኣብ ምሳና ኣሎ ዝረድኣና ቅዱስ መንፈስ። ኣምላኽ ይመስገን። ናይ እግዚኣብሔር መንፈስ ምሳና ኣሎ። ማሕደሩ ገይሩና ኣሎ። ኣሜን ድዩ? ብቋንቋታት ክንምላእ ጥራይ ኣይኮነን ዘድልየና መንፈስ ቅዱስ። ኣሜን ድዩ? ካብዚ ሕልፍ ዝበለ ነገር ድማ ከርእየና ይኽእል እዩ ናይ እግዚኣብሔር መንፈስ። ኣሜን ድዩ? ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ተሲና ክንጽሊ ኢና። ኣምላኽ ይመስገን። ክብሪ ንእግዚኣብሔር ይኹን። ባህ ኢሉና፣ ደስ ኢሉና ክንጽሊ ኢና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ባህ ኢሉና ክንጽሊ ኢና። ኣምላኽ ይመስገን። ክብሪ ክንህቦ ኢና። ሃለሉያ። ነቲ ዝመርሓና ናይ እግዚኣብሔር መንፈስ፣ ናብ ዕርፍቲ ዘእተወና ወይ ድማ ቀጻሊ እውን ዘእትወና ዘሎ፣ ሃለሉያ፣ ናይ እግዚኣብሔር መንፈስ፣ ሃለሉያ፣ ክብሪ ክንህቦ ኢና። ሃለሉያ። ቴንክ ዩ ክንብሎ ኢና። ሃለሉያ። እግዚኣብሔር የመስግነካ ኣለኹ ንበሎ። ቅዱስ መንፈስካ ሂብካኒ፣ ዘበርትዕ መንፈስካ ሂብካኒ፣ ዝረድእ መንፈስካ ሂብካኒ። ሃለሉያ፣ ሃለሉያ፣ ሃለሉያ። ዛሬም ሃለሉያ። ሓይሊ ኣሎ ሎሚ እውን፣ ሃለሉያ። ሓይሊ ኣሎ ሎሚ እውን፣ ሃለሉያ። ኢየሱስ ክርስቶስ ጎይታ እዩ። ነመስግነካ ኣለና እግዚኣብሔር፣ ንባርኸካ ኣለና። ክሳዕ ክንድዚ እግዚኣብሔር ሓለፋ ዝገበርካልና፣ ንሕናስ እንታይ ኢና እግዚኣብሔር? ራካላባ ዲያማሶ ፕሬዤ ፕረደቨገለቬጎስ። ክብሪ ንበካ ኣለና እግዚኣብሔር፣ ክሳዕ ክንድዚ እግዚኣብሔር ብክርስቶስ ስለ ዝጠመትካና እግዚኣብሔር። እንሆ እግዚኣብሔር ማሕደር ቅዱስ መንፈስካ ክንከውን ስለ ዝገበርካና። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ድማ እግዚኣብሔር ይጽሊ ኣለኹ በዚ ሰዓት እዚ። ነገራትና እግዚኣብሔር ኣምላኸይ ክልወጥ እጽሊ ኣለኹ። ገመዳት ዘበለ እግዚኣብሔር ንቕድሚት ከይንኸይድ፣ እንሆ እግዚኣብሔር ኣብ ዙርያና፣ ኣብ ነገራትና፣ ኣብ ከባቢና፣ ኣብ ኩሉ ነገራትና ዝተኣሳሰረ ነገራት ብሓይሊ መንፈስ ቅዱስ ክፍታሕ እጽሊ ኣለኹ። በኢየሱስ ስም ብሓይሊ መንፈስ ቅዱስ ክፍታሕ እጽሊ ኣለኹ። ጸላኢ ዘበላሸዎ ነገራት ብሓይሊ መንፈስ ቅዱስ ክጽገን እጽሊ ኣለኹ። በኢየሱስ ስም እንሆ ክጽገን እጽሊ ኣለኹ። መንፈስ ቅዱስ በኢየሱስ ክርስቶስ ስም ነመስግነካ ኣለና፣ ንባርኸካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ጸልዩ እስከ በቃ። ኩለንተናይ ግዛእ ንበሎ እስከ። ሃሌሉያ። ኩለንተናይ ውረሶ መንፈስ ቅዱስ ንበሎ። ኩለንተናይ ተቆጻጸር መንፈስ ቅዱስ። በይንኻ ኣይኮንካን ንስኻ። ሃሌሉያ። በይንኺ ኣይኮንክን። ሃሌሉያ። ማሮሼ ካታላቫዲያማሶ ፕረደቨገለቨጎስ ራካቻላቫዲያማሶ ፕረደቨገለቨጎሳ ማሮሼ ካታቫዲያማሶ ፕረደቨጎስ። ሃሌሉያ። Thank you, Jesus. ነመስግነካ ኣለና። ሃሌሉያ፣ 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 ሃሌሉያ። ረድኤት ዘይብልካ ህዝቢ ኮንካን። ሃሌሉያ። ራካላቫዲያማሶ ፕረደቨገለቨጎስ። ሎሚ እውን መንፈስ ቅዱስ፣ ሃሌሉያ፣ ዘበርትዓና፣ ዝድግፈና፣ ዝረድኣና መንፈሱ እዩ። ሃሌሉያ። ነመስግነካ ኣለና መንፈስ ቅዱስ። ሬካላቫዲያማሾ ፕረደቨገለቨገለቨጎስ ሪካላቫዲያማሶ ፕረደቨገለቨገለቨጎስ ራዲያላቫዶነ ሞሴ ፕረደቨጎስ። ተቆጻጸሮ መንፈስ ቅዱስ ንበሎ እስከ። ህይወተይ ተቆጻጸሮ። ህይወተይ ዝጽብቕ፣ ሃሌሉያ፣ ንስኻ ክትቆጻጸረኒ ከለኻ እዩ ንበሎ እስከ። ሓሳበይ ተቆጻጸሮ ንበሎ። ዘረባይ ከናፍረይ ተቆጻጸሮ ንበሎ። ስጉምትታተይ ተቆጻጸሮ ንበሎ። ንኣኻ ህይወተይ ንኣኻ ይገዛእ ንበሎ። ሃሌሉያ። ህይወተይ ንኣኻ ትገዛእ እግዚኣብሔር። መዓልታዊ እግዚኣብሔር ህይወተይ ንኣኻ ትመለኽ። እነሆ እግዚኣብሔር ኣምላኸይ ንስኻ ምለኸኒ ንበሎ። ሃሌሉያ። መንፈስ ቅዱስ ንስኻ ምለኸኒ። ሬካላቫዲያማሶ ፕረደቨገለቨጎስ ራጃላቫዲያማሶ ፕረደቨገለቨጎስ። ሎማዓንቲ መንፈስ ቅዱስ ንኣኻ ዘየኽብር ነገራተይ ይድርብዮ ኣለኹ ንበሎ። ሃሌሉያ። ንኣኻ ዘየኽብር፣ ምሳኻ እግዚኣብሔር ዘይከይድ ነገራተይ ይድርብዮ ኣለኹ፣ ንኣኻ ይሓሪ ኣለኹ ንበሎ። ሃሌሉያ። ሎሚ እውን ምርጫይ ንስኻ ኢኻ ንበሎ። ሃሌሉያ። ሕጂ እውን ምርጫይ ንስኻ ኢኻ መንፈስ ቅዱስ። ንኣኻ እንሆ ክስዕበካ፣ ንኣኻ ክሰምዓካ፣ ምሳኻ ክኸውን ይደሊ ኣለኹ ንበሎ። ሃሌሉያ። ሎማዓንቲ ሓይሊ ዝሰኣናሉ ነገር፣ ራጃላቫዲያማሶ ፕረደቬጎስ፣ ዓቕሚ ዝሰኣናሉ ነገራት እንተልዩ፣ ሃሌሉያ፣ ሬካላቫዲያማሶ ፕረደቨገለቨጎስ፣ ሎማዓንቲ፣ ሃሌሉያ፣ መንፈስ ቅዱስ ንስኻ ትኽእል ኢኻ ካብ ህይወተይ ክተወግዶ ንበሎ። ሃሌሉያ። ሬካላቫዲያማ ፕረደቬጎስ ማሮሼ ፕረደቨገለቨጎስ። እግዚኣብሔር በኢየሱስ ክርስቶስ ስም ዕጋበትና ንስኻ ክትከውን እጽሊ ኣለኹ መንፈስ ቅዱስ። ብኣኻ ክንዓግብ መንፈስ ቅዱስ በኢየሱስ ክርስቶስ ስም እጽሊ ኣለኹ። ሪካላቫዲያማሶ ፕረደቨገለቨገለቨጎስ ራጂናማሶ ፕረደቨገለቨገለቨገለቨጎስ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሪካላቫዲያማሶ ፕረደቨገለቨጎሽ ፕረደቨገለቨጎሳ ሪካላቫዲያማሶ ፕረደቨገለቨጎስ ሪካላቫዲያማ ፕረደቨገለቨገለቨጎሳ ሪካላቫዲያማሶ ፕረደቨገለቨጎስ። ሃሌሉያ። ኣመስግንዎ። ሃሌሉያ። ባርኽዎ። ሃሌሉያ። ዝረድኣና እግዚኣብሔር፣ ሃሌሉያ፣ ዘበርትዓና እግዚኣብሔር፣ ዘይሓድገና፣ ዘይጥንጥነና፣ ሃሌሉያ፣ ዕሽሽ ዘይብለና እግዚኣብሔር። ሃሌሉያ። ሪካላቫዲያማሶ ፕረደቬጎስ። ግዝኣኒ በልዎ። ግዝኣኒ በልዎ። ሃሌሉያ። ተቆጻጸረኒ በልዎ። ሃሌሉያ። ምለኸኒ በልዎ። ሃሌሉያ። ሪካላቫዲያማሶ ፕረደቬጎስ። ግዝኣኒ መንፈስ ቅዱስ፣ ኩለንተናይ ግዛእ፣ ሕጂ እውን ግዝኣኒ። ሪካላቫዲያማሶ ፕረደቨገለቨገለቨጎስ ሬካላቫዲያማሶ ፕረደቨገለቨገለቨጎስ። ሃሌሉያ፣ ሃሌሉያ፣ ሃሌሉያ። ሪካላቫዲያማሶ ፕረደቨገለቨጎስ። ሃሌሉያ። ግዝኣኒ ንበሎ። ሃሌሉያ። ራጂላቫዲያማሶ ፕረደቨገለቨገለቨገለቨገለቨገለቨጎስ ፕረደቨገለቨጎስ። ሃሌሉያ፣ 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 ሃሌሉያ። ማሮሺ ፕረደቨገለቨገለቨገለቨጎስ። ሃሌሉያ። ክብሪ ንኣምላኽ ይኹን። ጎይታ ኣብ ልብና ዘቐመጦ መንፈስ ቅዱስ እዩ። ኣሜን ዶ? ክብሪ ንኣምላኽ ይኹን። ጎይታ ክዓርግ ከሎ ንሰማይ ኣብ ኢድ ማንም ሓዲግና ኣይከደን። ኣብ ኢድ እዚ ብሩኽ መንፈስ ቅዱስ እዚ ሓዲግና ከይዱ። ኣሜን ዶ? እወ፣ ኣይትውፁ ጽንሑ ዝበለና ኣብ ኢድ ማንም ምእንቲ ክገድፈና ኣይኮነን። ኣብ ኢድ እዚ ብሩኽ ዝኾነ፣ ደጋፊ ዝኾነ፣ ኣበርታዒ ዝኾነ፣ ሓቀኛ ፍሬንድ ዝኾነ መንፈስ ቅዱስ። ኣሜን ዶ? ኣሜን ዶ ኣሕዋተይ? ንሕና ብማንም ኣይተሓተምናን። ዝተሓተምናዮ እንተ ደኣ ኣሎ፣ በዚ ህያው መንፈስ ኢዝና ተሓቲምና። ሃሌሉያ። መንፈስ ቅዱስ ክትረዲ ኩል ግዜ ብቑዕ ኢኻ። መንፈስ ቅዱስ ንኽትረዲ ኩል ግዜ ብቑዕ ኢኻ። እስኪ ኾን በልዎ፣ ረዳኢኹም እዩ ንሱ። መንፈስ ቅዱስ ንኽትረዲ ኩል ግዜ ብቑዕ ኢኻ። መንፈስ ቅዱስ ማራባካ ዲያዳ በዳዳ ቦቻ ቦዳ ንኽትረዲ ኩል ግዜ ብቑዕ ኢኻ። ኾን በልዎ፣ መንፈስ ቅዱስ በልዎ። ሃሌሉያ። መንፈስ ቅዱስ ንኽትረዲ ኩል ግዜ ብቑዕ ኢኻ። መንፈስ ቅዱስ ንኽትረዲ ኩል ግዜ ብቑዕ ኢኻ። ብቑዕ ኢኻ፣ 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 ብቑዕ ኢኻ ንኽትረድእ፣ ብቑዕ ኢኻ፣ ብቑዕ ኢኻ። ኢየሱስ ጎይታ እዩ። ብሓቂ ሕጂ መንፈስ ቅዱስ ኣብ ህይወትኩም ክሕግዘኩም ከም ዝኽእል ትኣምኑ ዲኹም? ኣእዳውኩም ሓፍ ኣቢልኩም እዚ መዝሙር ዘምርዎ። When you say, "You are my helper," he is going to help you. ሃሌሉያ። ሓጋዝየይ ኢኻ ክትብሎ ከለኻ ኣብ ህይወትካ ሓገዝ ዘድልዮ ክፍሊ ናይ ኣካላትካ እንታይ ክገብር እዩ? ሓገዝ ክገብረልካ እዩ። እግዚኣብሔር ይመስገን። ኣሜን ዶ? ዝሕገዝ ፓርት ናይ ህይወትካ ክሕግዘካ እዩ። ኣብ ጸሎትካ ደገፍ የድልየካ ኣሎ፣ ንኽትጽሊ ክድግፈካ እዩ። ምኽንያቱ መንፈስ ቅዱስ ናይ ጸሎት መንፈስ እዩ። ኣሜን ዶ? ወንጌል ክትምስክር የድልየካ ኣሎ። እዚ መንፈስ እዚ ክሕግዘካ እዩ። ንምንታይ? እዚ መንፈስ ቅዱስ ናይ ምስክርነት መንፈስ እዩ። ሃሌሉያ። ኣሜን ዶ? ኣብቲ ዝደለኹሞ ኤርያ ናይ ህይወትኩም ዝሕግዝ መንፈስ እዩ። ትፈልጡ ዲኹም? ጎይታሲ ኣብ ብሉይ ኪዳን እንታይ ኢሉ መሲልኩም? ቤት መቕደስ ንኽስራሕ ንበሳልኤል ካብ ነገድ ይሁዳስ ኢሉ፣ ምሽ? ናይ ዝኾነ ዕንጨይቲ ምጽራብ ይኹን፣ ናይ ኩሉ ዓለባታት ምስራሕ ይኹን፣ ናይ ዝኹሉ ዓይነት ወርቅን ብሩርን ዝፈሰሰ ቅርጻ ቅርጺ ምግባር ምእንቲ ክገብር ክኽእል መንፈሰይ መሊእዮ ኣለኹ ኢሉ እግዚኣብሔር። ዋላ ዕንጨይቲ ክትጸርብ መንፈስ ኣምላኽ ኣድልየካ። ኣሜን ዶ ክሰምዕ? ኣብ ኩሉ ይኣቱ መንፈስ ቅዱስ። ደው ኢለ፣ ደው ኢለ፣ ኣነስ ሓይሉ ረኺበ። ደው ኢለ፣ ደው ኢለ፣ ማራባካድያ፣ ደው ኢለ፣ ኣነስ ሓይሉ ረኺበ። ደው ኢለ፣ ደው ኢለ፣ ደው ኢለ፣ ኣነስ ሓይሉ ረኺበ። ደው ኢለ፣ ደው ኢለ፣ ሃሌሉያ። ደው ኢለ፣ ኣነስ ሓይሉ ረኺበ። ደው ኢለ፣ ኣበርቲዕካዮ፣ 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 ንስኑፍ ሓይሊ ሂብካ፣ ኣበርቲዕካዮ፣ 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 ንስኑፍ ሓይሊ ሂብካ፣ ኣበርቲዕካዮ፣ ደው ኣቢልካዮ፣ ደው ኣቢልካዮ፣ ደው ኣቢልኪ ጆኺ፣ ደው ደው ኣቢልካዮ ንስኑፍ ሓይሊ ሂብካ ደው ኣቢልካዮ መንፈስ ቅዱስ ራባድያ ላባላዳ ቦጃ ንኽትረድ ኩል ግዜ ብቑዕ ኢኻ መንፈስ ቅዱስ ንኽትረድ ኩል ግዜ ብቑዕ ኢኻ መንፈስ ቅዱስ ንኽትረድ ኩል ግዜ ብቑዕ ኢኻ መንፈስ ቅዱስ ራባጋባድያ ላባጋዳማሻ ንኽትረድ ኩል ግዜ ብቑዕ ኢኻ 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 ንኽትረድእ ብቑዕ ኢኻ ብቑዕ ኢኻ ብቑዕ ኢኻ ደው ኣቢልካዮ ደው ኣቢልካዮ ንኹሉ ሓይሊ ሂብካ ደው ኣቢልካዮ ኣበርቲዕካዮ ኣበርቲዕካዮ ንስኑፍ ሓይሊ ሂብካ ኣበርቲዕካዮ። ሃሌሉያ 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 ኢየሱስ ኢየሱስ እላለሁ ስምህን እጠራዋለሁ። ማራባ ካላቦዲያ ደቦ ሸባ ኢየሱስ ኢየሱስ እላለሁ ስምህን እጠራዋለሁ። አባቴ አባቴ እላለሁ ማራ ማራ ስምህን እጠራዋለሁ። ኢየሱስ ኢየሱስ እላለሁ ስምህን እጠራዋለሁ። ሃሌሉያ ኢየሱስ ኢየሱስ እላለሁ ስምህን እጠራዋለሁ። ክብሪ ንኣምላኽ ይኹን። ታምራት ዝገብር ስም የሱስ፣ ታምራት ዝገብር ስም የሱስ፣ ህይወት ዘጠጥዕ ስም የሱስ፣ ህይወት ዝባርኽ ስም የሱስ። ሃሌሉያ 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 ሃሌሉያ። ሃሌሉያ። መንፈስ ቅዱስ ህያው እዩ። ኣሜን ዶ? ተኣመንዎ ብቓላት ህያው ኢኻ ንዓይ በልዎ። ንዓይ ህያው ኢኻ፣ ንዓይ ደጋፊ ኢኻ። I feel Holy Ghost is helping someone. I feel Holy Ghost is helping someone. I feel Holy Ghost is helping someone. ሃሌሉያ ሃሌሉያ ሃሌሉያ። Thank you Lord. ሽምካ ይባረኽ፣ ሽምካ ይባረኽ። ሃሌሉያ። ካብ ስብሒ እተላዕለስ እቲ ኣርዑት እንታይ ተገብረ ኢሉ? ተሰብረ። ሃሌሉያ። ንሕና ኣብ ትሕቲ ኣርዑት ናይ መንፈስ ቅዱስ እምበር ኣብ ትሕቲ ካልእ ኣርዑት ክንገብር ወይ ክንከውን ኣይተፈቕደልናን። ኣርዑት ዘበለ ይሰበር ይብል ኣለኹ። I break every demonic attack in the name of Jesus. በኢየሱስ ስም ይሰብር ኣለኹ። ካብ መንፈስ ኣምላኽ ዘይኮነ ዘበለ ስምዒታት፣ ጽቕጠታት፣ ኩሉ ዓይነት ብሽም የሱስ ይለዓል ይብል ኣለኹ። ብየሱስ ስም ይለዓል ይብል ኣለኹ። ብስም የሱስ ዝተላዕለ ይኹን ይብል ኣለኹ። ነፍሲ ወከፍ ኣሕዋተይ ጎይታ ብመንፈስካ፣ በዚ ብሩኽ መንፈስ እዚ ኩለንትኖም፣ መንፈሶም፣ ነፍሶም፣ ስጎም ብኡ ክምላእ፣ ብኡ ክትቆጻጸሮ ይጽልይ ኣለኹ። ናይ ዘለኣለም ኣምላኽ እግዚኣብሔር ጎይታ ሰራዊት፣ ብሽም የሱስ ጎይታ ጸልይ ኣለኹ። ካብዚ መንፈስ ተላዕለ ኣርዑቶም ዘበለ ኩሉ ይሰበር። ካብዚ መንፈስ ተላዕለ ሕቶኦም ዘበለ ኩሉ ካብኦም ይርሓቕ ጎይታ። ካብዚ መንፈስ ተላዕለ ሕማም ዘበለ ኩሉ ይፈወስ። ካብዚ መንፈስ ተላዕለ እግዚኣብሔር መንገዶም ብሩህ ይኹን ጎይታ። ካብዚ መንፈስ ተላዕለ እግዚኣብሔር መሪሕነትካ እግዚኣብሔር ንዖም ህያው ክኸውን እጸልይ ኣለኹ። ኣታ መንፈስ ቅዱስ እኳ እዩ ተዋሂብና። ኣታ ክብሪ ንኣምላኽ ይኹን። ኢየሱስ ጎይታ እዩ። እስኪ መንፈስ ቅዱስ በሉ፣ ምሳይ ኣሎ በሉ። መንፈስ ቅዱስ በሉ፣ መራሕየ እዩ በሉ። መንፈስ ቅዱስ በሉ፣ ህይወተይ እዩ በሉ። መንፈስ ቅዱስ በሉ፣ ብርሃነይ እዩ በሉ። ኣታ እዚ መንፈስ እዚ ኣብ ውሽጥኻ ኣሎ። ኣታ እዚ መንፈስ እዚ ኣብ ውሽጥኺ ኣሎ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ዝድርኽ መንፈስ እኳ እዩ። ኣሜን ዶ? ንሳምሶም እዚ መንፈስ እዚ ኣብ ዖርባን ኣብ ኤሽታኦልን ከሎ ክድርኾ ጀመረ ይብል። ሃሌሉያ። ኣታ ተደረኺ እምበር በዚ መንፈስ እዚ፣ ተደረኺ እምበር በዚ መንፈስ እዚ። ኢየሱስ ጎይታ እዩ። እዋይ ሰባት ከማነይ ክልተ ቢራ ጥርሙዝ ምስ ሰተዩ እምባሕ ይብሉ። ኣታ መንፈስ ቅዱስ ጓይ ዘሎ ኣባኻ። ኣሜን ዶ? እንታይ ኢሎሞም? እዚኦም ጉዕመ ሰትዮም እዮም ኢሎሞም። ምኽንያቱ እምባሕ ክብሉ ሰሚዖሞም። ኣሜን ዶ ክሰምዕ? መንፈስ ቅዱስ ክበሉ እምባሕ የብል እዩ። ክብሪ ንኣምላኽ ይኹን። ጭብጥብጥ ክትብል ኣይገብረልካን እዩ እዚ መንፈስ። ምኽንያቱ እዚ መንፈስ እዚ ህያው እዩ። ሃሌሉያ። ከም ፀሓይ ምስ ወፀ ናብ ፀሓይ ገፃ ምንፅብራቓ መልክዓ ትዝርግሕ ዕምበባ። ሃሌሉያ። እዚ መንፈስ እዚ ከምኡ እዩ ዝዝርግሓካ። ኣምላኽ ይባረኽ። ኢየሱስ ይባረኽ። ኩላትና ኣእዳውና ሓፍ ነብል። ጎይታ ጸልይ ኣለኹ። ካብዛ መዓልቲ እዚኣ ንመንፈስ ቅዱስ ዘለዎም ምርዳእ ጎይታ እግዚኣብሔር ቅድሚ ሕጂ ከም ዘይነበረ ዓይነት ምርዳእ ኣብ ህይወቶም ክመጽእ ይጽልይ ኣለኹ። ንመንፈስ ቅዱስ ዘለዎም እግዚኣብሔር ተመክሮ ድማ እግዚኣብሔር ቅድሚ ሕጂ ተመኪሮሞ ካብ ዝፈልጡ ንላዕሊ ኣብ ህይወቶም ክምከርዎ ይጸልይ ኣለኹ። ጎይታ ጸልይ ኣለኹ ብስም የሱስ ክርስቶስ። መንፈስ ቅዱስ ስቕ ኢልካ ኣባና ክትቅመጥ ዘይኮነሲ ኣብ ህይወትና ኣብ ጸጽባ ሓድሽ ነገር ክትገብር ኢኻ ዘለኻ እሞ ሓድሽ ነገር እናጠዓሙ ካብዛ መዓልቲ እዚኣ ኸዱ ብየሱስ ክርስቶስ ስም እጸልይ ኣለኹ። ስለ ዝመጸና ቃል ንባርኸካ ኣሎና። ንበረኸት ሓውና ድማ መመሊስካ ክትባርኾ፣ ጸጋኻ ከተብዝሓሉ፣ ፍልጠት ብርሃንካ ከተብዝሓሉ፣ እናዕበኻ ከተዕብዮ፣ እናባረኽካ ክትባርኾ፣ እናቐባእካ ክትቀብኦ እግዚኣብሔር ህይወቱን ሓዳሩን ኩሉ ክትባርኽ እግዚኣብሔር ኣምላኽ ንጸልየሉ ኣለና። ስለ ኩሎም ኣሕዋተይ ተመስገን። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ስም ኣሜን። መንፈስ ቅዱስ በረኸትኩም እዩ። ሓፍ ኣብሉ፣ ናይ ጉባኤ በረኸት እየ ክባርኸኩም ሕጂ። በዚ ተማሃርኩሞ ቃል ብኡ ክባርኸኩም እየ። መንፈስ ቅዱስ ሓይልኹም እዩ። መንፈስ ቅዱስ ብርታዒኹም እዩ። መንፈስ ቅዱስ መራሒኹም እዩ። መንፈስ ቅዱስ ሓድሽ ግብርታቱ ኣብ ህይወትኩም ብምግባር ይባርኽኩም። በቃ ቅድሚ ሕጂ ዘይተለማመድኩሞ፣ ኬድኩሞ ብዘይትፈልጡ መንገዲ ብምውሳድ መንፈስ ቅዱስ ኣብ ህይወትኩም ሓድሽ ጅማሬ ይግበር። ሃሌሉያ። እግዚኣብሔር ይባርኽኩም፣ ጸጉኡ የብዝሓልኩም፣ ገጹ ድማ የብርሃልኩም። ኣምላኽ ይባርኽኩም። ብሰላም ኪዱ።